ሸር ኤንድ ኢንቫይት ግበርዎ፣ ሸር ኤንድ ኢንቫይት፣ ሸር ኤንድ ኢንቫይት። ሕራይ ደጊመ ተመሊሰኩም ኣለኹ። ሰላም ሰላም ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ። ብጉዳይ ቴክኒክ ቴሌቪዥን ናይ ምውላዕ ጥራሕ ዝኽእል IT ናይ ትግራይ፣ ምሁር ትግራዋይ ናይ IT እንታይ ይኽእል መስለኩም? ቴሌቪዥን ምውላዕ ምጥፋእ፣ ስዊች ኤንድ ኦፍ ቴሌቪዥን ጥራይ፣ ካልእ ዓቕሚ የብሉን ትግራዋይ። ወዲ ደደቢስን ወዲ ሳሕል በየናይ መንፅር? እዛ ኣርካናት ተፍሪ፣ እዛ ማህፀና ኣናብስ እምበር ወኻሩ ዘይተፍሪ ኤርትራዊት ኣደ ማህፀን ዝወለደቶ፣ ኣነ IT ኢሉ ትግራዋይ ብጀካ ቴሌቪዥን ምውላዕ ምጥፋእ ዘይፈልጥ ሲ IT ይበሃል። ሓደ ምሁር ናይ ትግራዋይ፣ ምሁር ናይ ትግራዋይ ቴሌቪዥን ምውላዕ ምጥፋእ፣ ኣነ እኮ IT እየ። ዶላራት እዩ ዝኸፍል። ዶላራት ሕጂ ተሰሊዑ ካ መፅእ ናብዚ ገዛ ማለት እዩ። ዕምሩ ዝሓፀረ ኣንጭዋሲ ኣፍንጫ ድሙ ልሕስ። ሓቀይ እንዴ? ዕምሩ ዝሓፀረ ክርስቶስ ንክርስቶ ድምስ ኣፍንጫ ልሕስ ማለት እዩ። ሕራይ ብዝኾነ፣ ሕራይ መቸም ደሓን ኣጆኹም። ናይ ቴክኒክ ጉዳይ እዩ። እንታይ ንግበር መስለኩም? ምናልባት ናብታ ጉዳይ ክመልሰኩም እየ። እዚ ድሕን ንክዛረቡ ዘይሓንኩ፣ ድሕን ንክዛረቡስ ዘይሓንኩ መን እዮም እዚኦም? ተጋሩ። ድሕን ንክዛረቡ ግን ዘይሓንኩ። ምክንያቱ ምሕናኽ ዘይሃቦም ፍጥረት ኣምላኽ ማለት እዩ። ሕጂ እዚኦም እንታይ እዮም? ስምዕዎ ኢኹም። ሕጂ ሓንቲ ግዜ ጥራይ ደስምዓኩም ሕጂ። ኣለኻዊ መድረኽን ከጋጥመና ዝኽእል ማሕለኻ ፖለቲካ ኢሳያስ፣ ናይ ኢሳያስ ፖለቲካ ማለት እዩ። ሕዚ ሕዚ ቂም፣ ቀደም ቀደም ድማ እቲ ዝሓልሞ ትግራይን ኤርትራን እንድሕር ዶብሲ ናይ ሶሾ ካልቸራል ባውንደሪ እንድሕር ዘይተቐይሩ ኤርትራ ሃገራዊ መንነት ኣይፍጠርን ኢልካ ምሕሳብ ማለት እዩ። ንሕና ሓማሴን ኢና፣ ንስኹም ዓጋመ ኢኹም፣ ንሕና ምዚና፣ እቲ ናይ ኢሳያስ ፖለቲካ ማለት እዚ እዩ። መርዚ ምዝራእ፣ ክበታተኽ ኣለዎ እቲ ህዝቢ። ስለዚ ናይ መን ህዝቢ ሕጂ ዝረኣይዎ? ምናልባት እዚኦም ድሕን ንክዝዛረቡ ዘይሓንኩ ናውራማት ጉሪላ ፍጥረት ናይ ትግራይ ማለት እዩ። ጉሪላ ማሕበር ሎማኖ ትግራይ ጉሪላ ዘይሓፍሩ ኣብ ዓለም እንታይ ይገብሩ መስለኩም? እዚ ሕጂ ዝምህሮ ዘሎ ምሁር ናይ ፖለቲካ ሳይንስ ተባሂሉ ናይ መቐለ ዩኒቨርሲቲ፣ መቐለ ዩኒቨርሲቲ ክንደይ እዱ ከም ተፍሪ ፈሊጥኩም ኣለኹም። ካብዚ ተጀሚርኩም ማለት እዩ። እዚ ሕጂ ትንተና ናይ ፖለቲካ ይዛረብ። ምሁር ናይ ፖለቲካ ሳይንስ ተባሂሉ ናይ ዩኒቨርሲቲ መምህር እየ። ናይ ዩኒቨርሲቲ ዝበሃል ዩኒቨርሲቲ ትፈልጡ እንዲኹም ሓቀይ? ዩኒቨርሲቲ ኩምሲ ዋላ ኤሌመንታሪ ገለ መለ፣ ኣዚለ ገለ መለ ከይመስለኩም። ዩኒቨርሲቲ ዝበሃል ኣብ ትግራይ ተማሂረ ዝብል እዚ ዝምህሮ ናይ ፖለቲካ ሳይንስ ሕጂ መምህር ተባሂሉ ወይ ከዓ ተማሃራይ ተባሂሉ። እዚ ሕጂ ኣይትርጉማን እዩ፣ ዋላ እንታ መፅሓፍ ኣይፈልጣን እዩ። እዚ ሕጂ ድራኹም መምህር ተባሂሉ ግን ንምንታይ መምህር ኮይኑ? ወዲ ዓድዋ ኮይኑ ወይ ወዲ መቐለ ወዲ ኣኽሱም ኮይኑ ወይ ኣዝማዱ ኮይኖም። እዚ ምሁር ኢሉ ሕጂ ክንደይ ሰብ ኣብቲ ቅድሚኡ ኣሎ፣ ክንደይ ገዋኑ ኣለዉ ኣብቲ ቅድሚኡ፣ ሕጂ ክንደይ ጉሪላ ኣለዉ ኣብቲ ቅድሚኡ። ምክንያቱ እዚ እንድሕር ምሁር ኮይኑ ዝቐርብ ኮይኑ እቶም ኣብቲ ቅድሚኡ ዘለዉ ደኣ እንታይ እዮም? ከምዚ ዓንተው ዝበልኩኹም ኣድጊ ድሕሪ 2 ዓመት እዩ ዝርድኦ። ድሕሪ 2 ዓመት መርከ ምሂርካ ይርድኦን እዩ፣ ተዛሪብካ ይሰምዐኒ እዩ። እዚ ሓደ ካብኦም። ሕጂ ምናልባት ፖለቲካ እስያን እንታይ ትብሎ፣ እንታይ ድብል ዘሎ መስለኩም? ሕጂ ከጋጥመና ዝኽእል ማሕለኻ እዩ። ሕጂ ንተጋሩ ከጋጥሞም ዝኽእል ማሕለኻ ፖለቲካ ናይ እስያስ። እቲ ናይ ፖለቲካ እስያስ ከ እንታይ ይብል? እሶም ዓጋመ እዮም፣ ንሕና ከዓ ሓማስያን ኢና እዩ ዝብል። ኣወል ንሕና ዓጋመ ጥራይ ኣይኮንና ንብለኩም፣ ንስኹም መንነትኩም ኢትዮጵያውያን እዮም። ንሕና ከዓ ኤርትራውያን ኢና። ኣብታ ሓማስየን ኣብቲ ገለገለ ኣይትእቶ ኣወል፣ ኣይምልከተካን እዩ። ንሕና ሓማስየን ዲና፣ ሰራያ ዲና፣ ኮሎግዛይ ሰንሒት ዲና፣ ከምኡ ከምቲ ናትኩም ኣይኮናን። ብትግራይ ብኣምሓራ ብኦሮሞ ንኸይድ ኣይኮናን። ሕጂ እዚኦም ኩሉ ግዜ ደይሕንኽ እዮም ዝዛረቡ፣ ግን ኣይሓንኩን እዮም። እዚ ትዛረብዎ ድሕንኽ እዩ፣ ሼም እዩ። ከምዚ ጽሉል ጥዑይ ድዩ ወላ ሰብ ድዩ እንታይ እዩ? ሓደ ምሁር መንእሰይ ተባሂሉ ኮፍ ኢሉ እዩ ዝዛረቦም ዘሎ። ኣብ ዓለም ኩሉ ግዜ ኩሉ ነብሶም ዝሕንኽ፣ ኩሉ ዘረብኦም ዝሕንኽ፣ ኩሉ ሓሳቦም ዝሕንኽ ግን ዘይሓንኩ። ካብ መን ተወልዱ እዮም? ካብ በዓል ዘርፎር ዝተወልዱ እዮም። ካብ መን ተወልዱ እዮም? እቕረ እንደበለልና ኢሳያስ እንታይ ኢና ጌርናካ? ሓዲግናዮ እኒና። ካብ በዓል ፀሃየ ዝተወልዱ እዮም። ካብ መን ተወልዱ እዮም? ክንዲ ዝሃለቐ መንእሰይ ትግራይ ህልቕ በል፣ መንእሰይ ኢትዮጵያ ህልቕ በል። ንገብሩ ኣስራት ጥራይ ትቕረበኒ እምበይ ኩናት ክቕፅል እየ ዝበለ ማለት እዩ። ሓደ ዓይኑ ጀብሃ ኣንቂራቶ ትፈልጡ ዲኹም? ንሓደ ዓይኑ ጠንካራ ትግራይ ንኢሳያስ ፀላኢት እያ። ንህዝቢ ኤርትራ ይብል ኣይደልያን። ምክንያቱ እታ ዝሓልማ ክፈጥራ ኣለዎ። ሕራይ ይድውሉ ኣለዉ። ፅንሓ እስኪ ንዓኦም ቅድም ክንቦም። በዓል ፀጋ ይድውሉ ኣለዉ። Please leave a message. እሞ እንታይ ደኣ ደውል ፀኒሕካ ፀጋይ? Please leave a message. እኮ ብጌጋ ይደዊሉ ማለት እዩ። ሓራይ ብዝኾነ እዛ ክትብልዋ ዝፀናሕኹም ሕጂ እዚኣ እታ ፖለቲካ ናይ ኢሳያስ ጠንካራ ትግራይ ትብል ኣሎ። ጠንካራ ትግራይ ሲ፣ ጠንካራ ትግራይ ክትህሉ ኣይደልን እዩ ኢሳያስ ኣፈወርቂ። ንህዝቢ ኤርትራ ኣይኮነን ዝብል ዘሎ። ትግራይ ሃሉ ኣይትሃሉ ኣካል ህዝቢ እንዲና። ንሕና ሃሉ ኣይትሃሉ ከም ዳይናሶር ፅርቱ ንሕና ዘግድሰና ጉዳይ ኣይኮነን ተጋሩ። ተጋሩ ካብ ክትህሉ ዘይክትህሉ ይሕሸን ህዝቢ ኤርትራ። ኣብ ጥቓ ቁልቋል ተፀጊዓ ትወቅል እሾኽ ሲ እንዳንብዐታ እያ ትነብር። ኣብ ጥቓ እሾኽ ዝወቀለት ቁልቋል ማለት እዩ። ንሕና ቁልቋል ኢና። ብሰንኩኹም እንዳነባዕና መዋእል ንነብር ኣለና። ብሃፀይ ሽዋ ገዲፍኩም፣ ካብ ሃፀይ መለኽልኽ፣ ካብ ሃፀይ ዋንጫ፣ ካብ ሃፀይ ቡና ዶ፣ ካብ ሃፀይ ላስታ ላሊባዳ ዶ፣ ካብኡ ኣትሒዝኩም ንዓና እንታይ ኢኹም ንስኻትኩም? ከምዚ ናይ እሾኽ ኩሉ ግዜ ክትዘምቱ፣ ክትሰርቁ፣ ክትሕስዉ፣ ክትቀትሉ፣ እዚ ጥራይ ናቶም ናይ ትግራይ። ናይ ትግራይ ታሪክ ኣለና ዝብልኩም እዚ እዩ። ትግራይ ዝውንኖ ታሪክ እንተሎ ሓሶት እዩ። ትግራይ ዝውንኖ ታሪክ ስርቂ እዩ። ትግራይ ዝውንኖ ጥልመት እዩ። ትግራይ ዝውንኖ ክሕደት እዩ። ትግራይ ዝውንኖ ዝምታ እዩ። ስርቂ ስራሕ ኢልዎ፣ እንተዘይተረኺብካ ብገበን ይሕትትኒ ኢልዎ መለስ እዩ። ምክንያቱ እዞም ኩሎም ናይ ትግራይ ትሪእዎም ዘለኹም ደቂ ዓድዋ፣ ህዝቢ ትግራይ እንስሳ ኮይኑ እዩ እምበር፣ ስርቂ መታ ንሳቶም ክሰርቁ እዮም ነቲ ህዝቢ ከምኡ ኢሎሞ። ሎሚ ድዩ ሓለፈሉ ትግራዋይ ክሓልፈለይ ይፅባሕ ከይብል እዩ። ሎሚ ዘይሓለፈሉ ንዓኻ ጆሃና ብሎክ ኣይገብረካን እየ፣ ገና ደም ከም በዓካ እየ። ኣብ መወዳእታ እየ ደንጥረካ ትም ኢልካ ተዛረብ። ሕጂ ኩሉ ግዜ ሕጂ እዚኦም እንታይ እዮም? ኩሉ ግዜ እንተሪእኹሞ እቶም ሓለፍቲ መታን ክሰርቁ ሰሪቆም፣ ሰሪቆም፣ ሰሪቆም። ጓል መለስ ኣብ መገዲ እንዳሸነት እያ ትኸይድ። ቢልዮናት ዶላራት ግን ጓል መለስ ብስማን ብስም ኣዲኣን ብስም ኣቦኣን ከይዱ። መለስ ሓንቲ መዓልቲ ንትግራይ ጥይት ተኩሽላ ኣይፈልጥን። እዚኣ ገይሩ ተኩሽላ ኣይፈልጥን ትግራይ። እተን ዝነበረ ናይ ፖለቲካዊ ንቕሓት ክወስድ ኣብ ኤርትራ ነይሩ፣ ካብኡ ንደገ ተላኢኹ ባዕሉ ሓየሎም ዝበሎ እዩ ማለት። ኣብ ኣኼባ ኩሉ ግዜ ሓየሎም ረጊፅዎ ድኸይድ ንመለስ እዩ። እንታይ ጌርካ ኣለኻ ንትግራይ ወደይ ንስኻ ይድብሎ። ዕድመ ንእስነቶም ዝሰንኮላ እሶም እዮም። ከምኡ ስለ ዝበሎ ከዓ ኣናጢርዎ። እዚ ኤርትራዊ እዚ ሰላም ኣይሂበናን እዩ፣ እዚ ከንጥረለን ኢሉ ኣንጥር ኣቢልዎ ሪኢኹሞ፣ ከም ዝረኣኹሞ። ሕጂ ኩሉ ግዜ እዚኦም ዝብልዎ ዘለዉ ዲሓንኩ፣ ድሕኒ ክዛረቡ እሞ ዲሓንኩ። ማይክ ሒዙ እኮ እዩ ዝዛረብ ዘሎ፣ ነዚ ዝዛረብ ዘሎ ማይክ ሒዙ። ኣብዚ ክንደይ ገዋን ኣሎ ትቕድሚኡ፣ ክንደይ ጉሪላ ኣሎ። ከምቲ ዓንተ ዝበልኩም ክንደይ ድጓ ይርድኦም እዩ። ምክንያቱ እዚ መምህር ናይ ዩኒቨርሲቲ እንድሕር ኮይኑ፣ እታ ሃገር ኣበይ ኣላ? ኣብቲ ዓዲ ቤላ የላ። እቲ ህዝቢ ቤሎ? ዋ የለን ኩሉ። መምህር ሙሉነ ወርቂ ዝበሃል እንታይ ኢሉ? ኣብ ካልኣይ ደረጃ ኢልዎ። ላይብረሪ የብሎም፣ ላይብረሪ የብሎም ተባሂሉ ላይብረሪ ተሰሪሓ ድሕሪ ክንደይ ዓመት እዩ። እታ ላይብረሪ ዝኣትዋ ተሳኢኑ። እንታይ ኮንኩም ኢኹም ዘይትኣትዋ? ኩሉ እኒኦ እንግሊሽ እንዲልዎ። ዋ። እንታይ ኮንኩም እንግሊሽ ለይተምሃርና? እንታይ እንደ መሃረኩም? ኣነ ዳ ብቋንቋ ኣዲኦም ክኾነሎም ኢሉ። እቲ መምህር እዩ፣ እዚ እዩ ከምኡ ኢልዎ። ሓደ ካብዚኦም ማለት እዩ። ብቋንቋ ኣዲኦም ክኾነሎም ኣሎ ኢልዎ። ሕሰቡ ሕጂ። ኣብ ዘመነ 21 ክፍለ ዘመን ኢና ንብል ዘለና። እዚ ብትምህርቲ እዚ ኩሉ ክንዲ እዚ ዩኒቨርሲቲ ኣለና፣ ክንዲ ዝገለ እቲ ዩኒቨርሲቲ እንታይ ይደፍር? እንድሕር ኢኹም ዋላ ሓንቲ ጨቃዊ ጥራይ ይፍሪ። እንታይ ይፍሪ? ዝሰርቁ፣ ኣሳርቃ ድኽእሉ፣ ድሕሱ፣ ድጠልሙ፣ ድኽሕዱ፣ እሱ ጥራይ ደፍሪ እቲ ዩኒቨርሲቲ። ምክንያቱ ኩሉ ግዜ ታሪክ ናይ ትግራይ እሱ ስለ ዝኾነ፣ ካብ ሃፀይ ስዋ ገዲፍኩም፣ ካብ ሃፀይ መለክለክ ገዲፍኩም፣ እቲ ናቶም ስርቂ፣ ጥልመት፣ ክሕደት፣ ስርቂ፣ ጥልመት፣ እዚ እቲ ታሪክ ናቶም። ትግራይ ሰብ ታሪክ ኢና ንብልካ። ሕጂ እቲ ፖለቲካ ኢሳያስ ዝበሃል ጠንካራ ትግራይ ክትህሉ ኣይደልን። ምክንያቱ ንሕና ዓጋመ ንሶም ሓማሴን ንብሉ። ኣወል ንሕና ኤርትራውያን ኢና። ንስኹም ዓጋመ ኣይኮን። ተጋሩ እኮ እዮም። ተጋሩ ኢኹም፣ መንነትኩም ግን ኢትዮጵያውያን ኢኹም። ፈቲኹም ከይፈተኹም ተጋሩ በናፊት ክትቀሕሞ ምስ ኦሮሞ ኣሕዋትኩም እዮም፣ ምስ ኣምሓራ ኣሕዋትኩም እዮም። ክትፈቱ ኣይክትፈቱ ከዓ ክትነብሩ ኢኹም። ትግራይ ተነፂላ ካልእ መንግስቲ ትእውጅ ብመልሓሳ እምበር ብግብሪ የለን። ሕጂ እቲ ናይ ፖለቲካ ሳይንስ ዝብሉ እዞም ዘይሕፍሩ ዝረኣኹሞም ናይ ትዋሕ እንዲ መስሓቅ እዩ። ምናልባት ትግራይ ጠንኪራ ክትህሉ ኢሳያስ ደሊ ድዩ ኣይደልን እዩ። ንሕና ትግራይ ኣበይ ኣላ ከማን ንፈልጣ እና ገለ ገሌና ሲ እቲ ዝደሓተ ሕብረተሰብ፣ እቲ ዝሞተ ኣተሓሳስባ ዘሎ ሕብረተሰብ ትግራይ። ትግራይ ፓላሶ ርኢና ገለመለ ማዕቢላ ገለመለ ትብሉ ትኾኑ። ኣብ ሓሶት ዝዋፈርዎ ዘሎ ግን ንእግሪ መገዲ እያ ሓንቲ ኣነ ዝሰማዕኽዋ። ክልተ እየን ባ፣ ክልተ እየን፣ ሶሪ፣ ክልተ እየን። እዚአን ክልተ እዚአን ከረዳእኩም እየ፣ እቲ ሓሶት ናቶም። ክልቲአን ካ ተጋሩ እየን። እታ ሓንቲ ክልተ ተጋሩ በዚ ናይ ጅማ ድዩ ዋላ ገለ ጅጅጋ፣ ክልተ ተጋሩ ከምዚ ናይ ዝብኢ ቆርበት ገቲሮም ኣምሓሩ ቀቲሎሞም ተጋሩ ኢሎም። ንሓንቲ ትግራወይቲ እንታይ ኢሎም ኣቕሪቦማ? ኤሪትራዊት እየ በል ኢሎማ። ኣብ ኣስመራ እየ ዝነብር ኢላቶ። ኣስመራ ትግርኛና ንፈልጦ ኢና፣ ላህጃና ንፈልጥ ኩሉ። እንታይ ክትሰርሒ? ጸዳት ኢላቶ። ጸዳት እንታይ ማለት እዩ? ብናቶም ጽሬት ማለት እዩ። መሊቑዋ እዩ። ኣካውንት ከዓ ተኸፊቱ እዩ። እቲ ኣካውንት ተኸፊቱ ሕጂ ገንዘብ ሓገዝ ተባሂሉ ወዳ መይትዋ እዩ ትብል መለመኒ። ናይ ትግራይ ሲስተም ክትፈልጥዎ፣ ትግራይ ኩሉ ግዜ እቲ ፊልድ ናቱ ስርቂ፣ ጥልመት፣ ክሕደት እዩ። ዋላ ንኣሕዋቶም ከምኡ እንዳገበሩ እዮም ዝኸዱ። እዛ ሰበይቲ ትግራዋይቲ እያ። እቲ ድሞተ ትግራዋይ እዩ። እንታይ ኮይኖም ደኣ ኢልዎም። ሕጂ እታ ሰባብ ነገር ራእዮም። እንታይ ኮይኑ ወዲ ተቐቲሉ? ትግራዋይ ብምዃኑ እዩ። ትግራዋይ ኢሎም ጥራይ እዮም ቀቲሎሞ። ትግርኛ ዝዛረብ ኢሎም። ትግርኛ ዝዛረብ ኢሎም። ኤርትራዊ ኣይተቐትለን ሽዑ። ትግራዋይ ወዲ መቐለ እዩ። በቡ እዩ ትግራዋይ ኢላቶም። ቀደም እየ መፂኡ ከምዚ ኢሉ ክሕግዘኪ እየ ሸቂለ ኢሉ ንገለ መለ። ከምኡ ዝበሃል የለን። ሸቂሉ ክሕግዝ ኣበይ ክሽቀል? ትግራይ ዶ ሸቕሊ ኣሎ? ትግራይ ለመና ኣሎ እምበር ሸቕሊ ኣሎ? ወየናይ ዓዲ ተራእዩ? ሸቕሊ እንተዝህሉ ብስምና ስለምንታይ ኣብዚ ኩሉ ኣሜሪካ ከይዶም? ስለምንታይ ኣብቲ መዓስከር ናይ ኤርትራውያን ኮይኖም ተጋሩ ልምኑ? ስለምንታይ ኣብቲ ናይ መዓስከር ለማኒ ተተጓሓፈ እንጌራ በልዑ? እዚ እኒኦም እቶም ተጋሩ ኣብ ምንታይ ኢኻ ክትሰርሕ ዳ? ሕጂ ምናልባት ግን ከም ትምክሕቲ ገለ ደይኮንኩ ውፁዕ እቲ ህዝቢ። ንዑ ዝኸውን ወሊዱ ኣይፈልጥን እዩ። ዝኾነ እቲ ህዝቢ ምስኪን እዩ። ነቲ ውፁዕ ህዝቢ ኣነ ድንግፀሉ እየ። ንመን እየ ዝፀልእ እንድሕር ነቶም ኣትማን። ነቶም ኣትማን ናይ ሰሃራ ብፍላይ እዞም ኣረሜን ደቂ ዓድዋ። እዞም ጋንታ ስብሓት ነጋ፣ እዞም ጋንታ በይፀሃየ፣ እዞም ጋንታ ፃድቃን፣ እዞም ጋንታ መን ኢኹም ትብልዎ? ገለመለ ትብልዎም። ሳሙራ እኳ ምስኪን ኣይቅበረለን። ኣብ ኣኽሱም ኣይቅበርን እዩ ሳሙራ። ኣይቅበርን እዩ። ጀነራል ሳሙራ ተብለኹም ኣብ ኣኽሱም ኣይቅበርን እዩ። ትግራዋይ ኣይኮነን ኣብኡ። ምኽንያቱ ኣይምልከቶን እዩ። ሕጂ እዞም ስድራ እዚኦም እንታይ ገይሮም መስለኩም? እዚ ሰሪቖም፣ ሰሪቖም፣ ሰሪቖም ምስ ስድራ ቤቶም ኮይኖም እዚ ኩሉ ገንዘብ ናይ ኢትዮጵያ ዕዳ 53 ቢልዮን ዶላር ኣለዎ ዕዳ ኣብኡ ኣሎ። ናይ ኤርትራውያን ክንደይ ካሕሳ ትኽሕሶ ሕጂ ትግራይ ኣሎ። ትግራይ እያ ትሕመለሉ፣ ትግራይ እዮም ወሲዶም። እዚ ኩሉ ካሕሳ፣ እዚ ኩሉ ትማሊ ዝዘመትዎ ካብ በዓል ተሰነይ ኩሉ ተመዝጊቡ እዩ። ካብ በዓል ተሰነይ፣ ካብ በዓል ባረንቱ፣ ካብ በዓል ኦም ሓጀር፣ ካብ በዓል ጎሉጅ ዝተዘምተ ኣበይ ኣሎ? በዓል ተኾምቢ ዓዲ በርበረ፣ ሻምብቆ ኣበይ ኣሎ እዚ ንብረት እዚ? ተጋሩ ወሲዶም። ስለዚ ካብ ኤርትራ ወሲዶም ኣብኡ ስለ ዘጋዓዝዎ ሲ ናቶም ድመስሎም ሰባት ተጋሩ ኣሎ። ናይ ብሓቂ ኣነ ምናልባት ኣሊኹም ረኣዩ። እዚ ንትምክሕቲ ወይ ፍልስፍና ወይ ጥንቁልና ገለ ከይመስለኩም። ኣሊኹም ረኣዩ እቲ ኩሉ ናይ ትግራይ ከም እሱ ክዓኒ ከሎ ኣብቲ ከባቢኡ ኣየጽንዓና። እሱ ክቃጸል ከሎ ኣብቲ ከባቢኡ ኣየጽንሓና። ሪሊ እየ ዝነግረኩም ዘሎ። ስለምንታይ እዚ ንፍልስፍና ንጥንቆላ ኢለ ኣይኮንኩን ዝዛረብ ዘሎ። ቤት ክህነጽ ከሎ መሰረት እንተዘይብሉ ሓሶት ተኮይኑ ብሓሶት እዩ ዝፈርስ። ናይ ሓራም ተኮይኑ ብሓራም እዩ ዝፈርስ፣ ዝቃጸል። ትግራዋይ ርሂጹ ቤት ክሃንጽ ኣይክእልን እዩ፣ ዓቕሚ የብሉን፣ ኣይተፈጥረን። ኣዲኡ ወለደቶም ከምኡ ጌራ። ትግራዋይ ንኽሰርቕ እምበር፣ ንኽሕሱ፣ ንኽጠልም እምበር ንስራሕ ኢሉ ይተዓደለ። ብጻማ ረሃጸየ ኣጥርየዮ ዝብል ትግራዋይ የለን ኣብዚ ዝሓለፈ 27 ዓመት። ነዚ ኩሉ እዚ ርኢናዮም ስለ ዝኾንና፣ ኣድገ በቕሊ ጽዒኖም እዮም ምስ ወተሃደር ዝመጹ ንሳቶም። ዝምታ ዝበሃል ከምኡ እዩ፣ ራስያ ዝምታ ከምኡ እዩ። ካብ በዓል ራእሲ ኣሉላ፣ ካብ በዓል ራእሲ መለለኽ ጀሚርኩም ማለት እዩ። እዚኦም ኩሉ ግዜ ሕጂ ምሁራን ተባሂሎም ከዓ እዚ ናይ ዩኒቨርሲቲ መምሃራን ተባሂሎም በዓል እዚኦም ኮፍ ኢሎም ሕጂ። ፖለቲካል ኢሳያስ ከምዚ ዓምያን እዚ ዝፈልጦ ፖለቲካ ኣይኮና ሕና። ነቦታቱ ስሪኦም ደይሽይን እምበር ምሽ እዚ ደይጠቅም ስቕ ኢሉ ድንቆሮ። ትግራይ ትሃሉ ኣይትሃሉ ከዓ ንሕና ዘገድሰና ነገር ኣይኮነን። ሓደ ምስ ትግራይ ዝዛመድ ህዝቢ የብልናን። ንሕና ሓማሴን፣ ወ ሓማሴን፣ ጽጋበኛታት ሓማሴን እንታይ መጸ፣ እንታይ ኮሪዕዎ? ወ ኮሎግዛይ፣ ወ ሰራይ፣ ወ ሰንሒት እንታይ ምልከቶ ንትግራዋይ? ሕጂ ንሳቶም ረኣይዎ እቲ ትምክሕቲ ንሳቶም ዘይኮነ እቲ ጠንቂ ደልዮሞ ዘለዉ ኣባና ሕጂ እንታይ ኢሉ? ብሓማሴን፣ መንግስቲ ሓማሴን ተባሂሉ ይዛረብ። መንግስቲ ሓማሴን ዝበሃል ኣብ ኤርትራ የለን። መንግስቲ ኤርትራ ዝበሃል እምበር መንግስቲ ሓማሴን፣ መንግስቲ ኦኮሎግዛይ፣ መንግስቲ ሰራይ ዝበሃል የለን። እቲ ቀዳማይ ሰበብ እታ ቃል እየ ሒዘ ሕጂ። እቲ ቀዳማይ ሰበብ ትግራዋይ ኣብ ነንሕድሕድና ምንዓቕን ምብትታን መንግስቲ ሓማሴን ኢሉ ነቶም ካልእ ዞባታት ይጉስጉስ። ትምክሕተኛ ተባሂሉ ስለ ዝፍለጥ ከዓ ኣብ ሰለስተ ኢኻ ትምቀል። ኦኮሎግዛይ፣ ሰራይ፣ ሓማሴን። እዚ ብጭብጢ ኣብ ተቃውሞ ደንበ ተቃውሞ ተራእየ ድብለኩም ዘለኹ። ብጭብጢ ዝተተሓዘ ሰነድ እየ ድብለኩም ዘለኹ። እቲ ሓማሴናይ በዚ ተባሂሉ ትምክሕተኛ ዝበሃል ኣሎ። ትምክሕቲ ሓማሴን ክስበር ኣሎ። ነቲ ሰራየ ነቲ ኦኮሎግዛይ እውን ከምኡ ንበይኑ ከይራኸብ። እዚ መንግስቲ ሓማሴን ኢሎም ንሳቶም ከምዚ መንግስቲ ትግራይ ተባሂሉ ዝፅዋዕ ናቶም ከምኡ እዩ ንዓና ክገብሩና ድብል። ከምኡ ይኮንና ንሕና ግን። ስለምንታይ እዩ ግን ከምኣ ድብል ዘሎ መሲልኩም? ኢሳያስ ናይ ሓማሴን መንግስቲ እዩ ተባሂሉ። ሓንሳብ ወዲ ዓድዋ ብልዎ፣ ሓንሳብ ወዲ ኣኽሱም ብልዎ። ከመይ ገይሩ ናይ ሓማሴን እንታ ኮይኑ? እቲ ሰራም መልሓሶም፣ እቲ ድሕፍር ዝዛረብዎ ዘይሓፍሩ ኣረሜን ዝኾኑ ጓሓፍ ናይ ዘመንና እዚኦም ተጋሩ ማለት እዩ። ጠንካራ ትግራይ ክትህሉ ኢሳያስ ኣይደልን። ትግራይ ትሃሉ ኣይትሃሉ ንዓና ኣይግድሰና። ዋላ ክትድምሰስ ኣለዋ ከም ዳይናሶር ትግራይ። ትግራይ እንታይ ዳ ገይራትና ንዓና? እንታይ ፈድያትና ትግራይ? ቀቲሎምና፣ ዘሚቶምና፣ ሰሪቖምና፣ ሓስዮምና፣ ጠሊሞምና። ህዝብና ሰጊጎም ሕብሪ ዓይኒ ደስ ኣይበሎም። እዚ እኮ እዩ ስራሕ ትርግዳ። ሕጂ ሓወይ ገለመለ ምናልባት ነቲ ህዝቢ ኤርትራ ኣብ መጨረሻ ከመሓላልፈሉ እውን ስለ ዝደለኹ እየ ኣነ ነዚ ከምዚ ዓይነት ኣርእስትታት ደምፆ። ሕጂ እዚኦም ዝረኣኹሞም ኣረሜን ብዛዕባ ናይ ዓረብ ተባሂሉ፣ ናይ ዓረብ ፖለቲካ ተባሂሉ ኸ ንሕና ዓረባውያን ምስ ዓረብ እዮም ሸር ዝገብሩ፣ ናይ ኣስላም ከ ኣባና ኣሎ። ምኽንያቱ እዚ ኩሉ ኣልሸባብ ወያነ እያ ፀኒሓ። ኣልሸባብ ወያነ ትምውሎ ከላ ግን ንኤርትራ ኢሎም ከሲሶም። ኣፅዋር ካብ ኢትዮጵያ ኣብ ሶማል እንዳተራገፈ ናይ ኤርትራ ነፈርቲ እየን ተባሂለን። እዚ እቲ ስትራተጂ ናይ ትግራይ ከመይ ኢሎም ይኸዱ ከም ዘለዎ ማለት እዩ፣ ኣብቲ ሓሶት ጥራይ። እዚ ኩሉ እዚ ሓሶት ከምዚ እንዳተኻየደ ግን ሕጂ ሓደ ስውር ዝኾነ ኸ ኣጀንዳ ሕጂ ከምዚ ዝረኣኹሞ ሓማሴን ንሕና ኸ ዓጋመ እዮም። ናው ዓጋመ፣ ተንቤን ዓጋመ ወ። ዓጋመ ዳ ጠላማት ሓሰዋት ሰረቕቲ እንታይ ወ። ንሕና ኸ ሓማሴን ኮሎጉዛይ ሰራየ። ከምኡ ኢልና ግን ኣይንፈላለን ንሕና። ምናልባት ከምቲ ንስኹም ትብሎ መንግስቲ ሓማሴን ዘይኮነ መንግስቲ ኤርትራ ይበሃል ናትና። ንስኹም ንህዝብና ክትፈላልዩ ግን ከምዚ ይብሉ በዓል እዚኣቶም ማለት እዩ። ኤኒወይ ኩሉ ግዜ ኣብ ኢትዮጵያ ዝግበር ዘሎ ከምዚኦም ኣረሜን እዛ ሰበይቲ ዓንተ ወይ ድበልኩኹም ማለት እዩ ኣብ መንጎ ተቆሪፃትና። እዛ ሰበይቲ ብሽም ትግርኛ ተዛራቢ ኢሎም ወደይ ቀቲሎምሉ እያ ተዛሪባ። ትግርኛ ተዛራቢ ግን ኣይኮኑን፣ ብሽም ትግራዋይ ኢሎም እዮም ቀቲሎም። ኣብቲ ጀርዲን ቀቲሎሞም ክልተ እዮም። ሓደ በቲ ኣካውንት መለመኒ ከፊቶምላ ነታ ሰበይቲ ንዕኦም እንቶም ከምኡ ትገብሩ እንታይ ክትፈልጦ ኢላ። ካልኣይ ካብ ኤርትራ እየ መፅየ ተቐቢሎም ንህዝቢ ትግራይ ከመይ ተቐቢሎም ኣቀባብላ ፅቡቅ እዩ። ከምዚ ህዝቢ ትግራይ ፅቡቅ ኣይቅበልን። ህዝቢ ትግራይ ኣረሜን ካብ ገዛኻ ፈንቂሉ ዝሰጉግ እዩ። ሕብሪ ዓይንኻ ደስ ኣይበለኒ ዝሰጉግ እዩ። ኦም ሓጀር መፂኡ ዝዘምት እዩ። ተሰነይ መፂኡ ዝዘምት እዩ ህዝቢ ትግራይ። ባረንቱ መፂኡ ዝዘምት እዩ። እዚ ህዝቢ ትግራይ ካልእ ህዝቢ ትግራይ ንፈልጥ ኢና። ደይናቱ ናተይ ድብል። ስለዚ ኩሉ ግዜ እቲ ህዝቢ ከምዚ መፂና እሞ ንሕና ተቐቢልና እቶም ተጋሩ እዮም እቶም ዝዛረቡ። እታ ሰበይቲ ትግራወይቲ እያ፣ ኣስመራ ይትፈልጣ፣ ኣስመራ ኢልክ ተዛረብ ኢሎማ እቲ ፌክ ዝሰርሕዎ ማለት እዩ። ሕጂ ሓዱሽ ተሪኦ ኸ ኣብ ዩቱብ ሓንቲ ኣላ። ሓንቲ ሰበይቲ ተጋዳሊት ከም ዝነበረት፣ ረዲኦም ተጋዳሊት ከም ዝነበረት ካብ ኣስመራ እግራ ሓሚማሲ ሪፈር ተባሂላ። ናበይ ሪፈር ተባሂላ ትፈልጡ ዲኹም? ንመቐለ። ከምኡ ኢሎም እኒኣ ትብል ትግራወይቲ እያ እኮ። ኢማጂን ሕሰቡ። እሞ ተጋዳሊት እያ ኸ እዩ ድብላ ደሎ። ካብ ኣስመራ ንመቐለ ሪፈር ዝብል ሆስፒታል የብልና ንሕና በምንም ተኣምር። ወረቐት ኣለክ ዶ ኢልዋ የለን ኢላ። ወረቐት ዘይብሉ ከመይ ገይሩ ሪፈር? ጥራሕ መቐለ፣ እዚኦም መቐለ እዮም ዝኽእልዋ ኢሉ። ትግራዋይ እዩ ከምኡ ኢሉ ዝዛረብ። እንታይ ድኽእል መቐለ ኸይዱ? ከይትቁረፅ እግርኺ ምፅእ ምስ በልኩ ግን ቆሪፆምኒ ነዛ ሓንቲ እግረይ ኣድሒኖምኒ። እዚ እንታይ እዩ ሕጂ? ኣብ መንግስቲ ኤርትራ ዘሎ እቲ ኣረሜን ምዃኖም፣ ሕክምና ከም ዘየለ፣ እሞ ተጋዲለን ከዓ ቁሊሕ ከም ዘይብለን፣ እዚ ከዓ መንግስቲ ትግራይ ከዓ ፅቡቅ ክገብር ከም ዘሎ፣ እዚ ሕጂ ጎስጓስ ምግባር ማለት እዩ። ህዝብና ክፈልጦ ማለት እዩ። እቲ ደስ ደምም ቃላት ከምዚኦም እዮም። ድሕን ንክዛረቡ እሞ ደይሓንኩ ዝብለኩም ካብ ሆስፒታል መጀመርያ ሃይማኖት ኣይፈሊ፣ ዓሌት ኣይፈሊ። ሆስፒታል ሆስፒታል እዩ። ንምሩኻቶም ንሕና ሓኪምና ሰዲድናዮም፣ ምሽ ንዜጋታቶም። ንምሩኻቶም ሓኪምና ሰዲድናዮም፣ ንጡምያቶም ዕንጊልና ሰዲድናዮም። እዚ ሆስፒታል ከዓ ኣብ ዝኾነ ሕጊ ዓለም ንዝኾነ ይኹን ናፃ እዩ። ናፃ ክብለኩም ከሎ ግን ፖለቲካ ኣይብሉን ኣብ ሕክምና። ኤርትራውያን ከይዶም ክሕከሙ ከለዎም ኢትዮጵያውያን መፂኦም ክሕከሙ ከለዉ ኣነ ዝገርመኒ ኣብ 1995 ካላዛር ዝበሃል ሕማም ነይሩ ኣብ ሑመራ። ሆስፒታል ናይ ተሰነይ ብተጋሩ ዘይረአ፣ ብሑመረኦም፣ ብተጋሩኦም። ስለምንታይ ዳ ሕክሞም ነይሩ? ሕክምና ፖለቲካ ኣይኮነን። ንዝተወፅዐ ሰብ ሓክም እዩ ድብል። ሓኪም ቃል ዳኣትወሎም ይሒሉ ጥሒሉ ዳኣቱ። ኣብኡ ከይዶም እንተተሓከሙ ዝገርም ነገር ኣይኮነን፣ ግን ደየለ ዘረባ ማለት። እታ ሰብ መን እያ እዛ ተሓኪማ ዘላ? ሓብቶም። መን ኮይና ትዛረብ ኣላ? ኤርትራ። ስለምንታይ? መንግስቲ ኤርትራ ነዞም ተጋደልቲ ኣንስቲ ቁሊሕ ኣይብለኒ፣ ሕክምና የለን፣ ሪፈር ንመቐለ። ሪፈር ንመቐለ ድብል ሆስፒታል የብልና ንሕና። ወረቐት ኣለዋ ይብላ። ብዘይ ወረቐት ከ ሪፈር ንመቐለ ድብል ኣሎ? ዶክተር ብኣፉ። ሆስፒታል ናትናስ ሪፈር ንመቐለ ብላ ከሎ። ሕጂ እቲ ሓደ ሓደ ሰብ ከይግራህ እየ ፖስቱ ገይሮሞ ስለ ዘለዉ ኣብ ዩቱብ እየ ከይግራህ ተሰብና። እዚኦም ዝሰርሕዎ ዘለዉ ሕጂ ነቲ ህዝብና ናዕቢ ንምፍጣር፣ ንተጋደልትና መሐከሚ ስኢኖም ተባሂሎም፣ ደቂ ኣንስትዮና መሐከሚ ተሳኢነን ተባሂሎም፣ ናዕቢ ንምፍጣር ተባሂሉ ኣብቲ ዝገብርዎ ዘለዉ ፊልም ማለት እዩ። ሕጂ ኣብ መወዳእታ እንድዮም በፂሖም፣ መወዳእታ እዩ። ምክንያቱ መንግስቱ ሃይለማርያም ኣብ መወዳእታ ደም ብዕራይ ኣብ ጥርሙዝ እቲ ይኽዕዮ ናይ ኤርትራውያን ዝረኸበ መሲልዎ፣ ግን እቲ ደም ናይ ብዕራይ እዩ። ናይ መወዳእታ ከሰም እንታይ ገብርሉ ሕጂ? ሕጂ እውን እንታይ ንግበር ንምሃዝ? ሓደ ፊልም ንስራሕ፣ ሓደ ትሪክ ንስራሕ። እዚ ድርሰት በዓል የማነ ተኽለ ትርኩስ ዝፅሕፎ ዘለዉ ናይ ወያነ እኮ እዩ። ብስም የማነ ተባሂሉ ዝወፅእ እምበር ወያነ ዝፀሓፎ እዩ። እሱ ሓደ ሓሳዊ ብሽሙ ክወፅእ ኣለዎ። እሱ ከም ዝሓተሞ መፅሓፍ ኣይኮነን ንሱ። ክሻ ዋ ከማን መንፀፍ ኣይገብርን የለን። መፅሓፍ ክሓትም ስትረፍ ማለት እዩ። ሕጂ ከዓ ልክዕ ኣብዚኣ ዝብለኩም ዘለኹ ከምታ ትግራወይቲ ተባሂሎም ኣካውንት ከፊቶምላ እዚኣ ኸ ሓደ እግራ ተቆሪፃ እንታ ኮይና ካብ ኣስመራ ንመቐለ ሪፈር ተባሂላ። ሪፈር ካብ ኣስመራ ንመቐለ ሪፈር ወረቐት ከለክ ዶ ተበላኻ የብለይ። እንታይ ደኣ ከይዲ ጥራይ ንመቐለ እሶም እዮም ዝኽእልዋ እዩ። መን ኢኹም ኢልዎም? እቲ ኣብ ኣስመራ ዘሎ ዶክተር ሲ ኣብቲ መቐለ ዘሎ ዶክተር እዩ ዝኽእላ? ናይ መን ደጓትር ድዮም እቶም ቀንዲ? ናይ መን ድዮም እቶም መምሃራን ደጓትር? ናይ መን ድዮም እቶም ፍላስፋ ደጓትር? እቶም ደጓትር ናትና እኮ እዮም፣ እቶም ናይ ሳሕል እኮ እዮም። ናይ ልቢ መጥባሕቲ ኣብ ኣንደር ዝገብሩ እኮ እዮም። መዓንጣ ናይ ካልእ ኣምፂኦም ኣብ ካልእ መዓንጣ ኣትዮም መዓንጣ ዝሰርሑ ደጓትር እኮ እዮም ዘለውና። እዚኦም ሲ ንመቐለ ሪፈር ብሉ። እዚኣ ተጋዳሊት ኮይና እያ ትዛረብ ዘላ። ስለዚ ህዝብና ኣብዚ ከይጋገ እሶም ዝሰርሕዎ ዘለዉ ፊልሚታት ሕጂ እሳቶም ከም ዝማዕበሉ ገይሮም ብሕክምና ንሳቶም ፅልኢ ከም ዘለዎም ብትግራይ ተባሂሎም እቶም ኣምሓሩ ፅልኢ ኣብ መንጎና ከም ዘለዎም ብሽም ትግርኛ ተዛረብቲ እዚ ዝስራሕ ዘሎ ፊልምታት ናይ ትግራይ እዚ ብዛዕባ በዓል የማነ ተኽለ ጥርቆስ ዝዛረብዎ ዘለዉ እዚ በዓል መስፍን ሓጎስ ድርቡሽ ዝዛረብዎ ዘለዉ እዚ ኩሉ ግዜ እንታይ ይመስለኩም? ኣብቲ ናይ መወዳእታ ስዕረት እንታይ ንግበር? ዋላ ለኻኺምና ንጥፋእ ዝበሃል ኣሎ። ሓሶት ሕጂ እቲ ሓሶት ናቶም እዩ። ኣብ ዩቱብ ስለ ዘሎ ግን ዓሕ እዚ መንግስትና ኣብቲ ኮሜንት ትርኢ ኢኻ። ሕጂ ክንደይ ለዋህ ስለ ዘሎ ዓሕ ምስክነይቲ፣ ዓሕ ምስክነይቲ፣ ዓሕ ከምኡ ይኮነ። ሕና ብዓቕምና ሕጊ ኣለና። ዓቕሚ እንተዘይብልና ሪፈር ዝብሎ ሕክምና ወረቐት መሰነይታ ዝወሃቦኻ ናትና ኣሎ። ንመቐለ ሪፈር ዝብል ሕክምና ግን ስጋዕ ሕጂ ኣብ ኤርትራ ኣይተወለደን። ብሕጂ ክህሉ ክእል እዩ ምስቲ ዝምድና። ንመቐለ ስትረፍ ዋላ ሓደ ተር ኢሉ ዝኸይድ እውን የለን። ንመቐለ ሪፈር ኣይበሃልን። ሰብ ግን ኣብ መቐለ ከይዱ ክሕከም ሕክምና ክረክብ ይኽእል እዩ። ኣብ ኤርትራ ዘይረኸቦ፣ ኣብ ኢትዮጵያ ዘይረኸቦ፣ ኣብ ኤርትራ መፂኡ ክሕከም እዩ። እዚ ደመክሕ ኣይኮነን። እሳቶም ዝገብርዎ ዘለዉ ግን እዚ ናዕቢ ኣብ ትሕቲ ደቂ ኣንስትዮ ናትና ወይ ሃማዲኤ በዓላት በዓል ስለ ዘሎ እንታይ ክገብሩ እዮም ሕጂ? ከቋናፅብዎ ኣለዉ ነቲ ታሪክ ናትና። ተጋዳሊት እየ ከዓ ትብል ዘላ። ካበይ ተጋዲላ? ካብ ደገ። ደገ እየ ከዓ ትብል ኣበይ ናይ ምዃኑ። ኣብ ደገ እየ ነይረ፣ ሰብኣይ ገዲፍኒ ከይዱ፣ ድሓር ንሜዳ ወሪደ። ድሕር ተጋዳሊት እየ ኣብ ኣስመራ እየ ዘለኹ። ካብ ኣስመራ ከይቁረፅ ኢሎም ንሲ ሰዲዶም፣ ንሶም ከዓ ቆሪፆምኒ እያ ትብል። እቲ ምስ በልኩ በቃ ከምዚኣ እንዳበለት እንዳበለት ሕጂ እቲ ትግራዋይ ኩሉ ሻዕ ድሕፍር ዝዛረብ እሞ ኣይሓፍርን። ሓሳዊ ከዓ ናይ ኣቡ እዩ። ኣነ ኣብ ዓለም ፀሊኦዮም ገለ መለ ከይመስለኩም። ኣብ ዓለም ሓሳዊ እንተሎ ትግራዋይ እዩ። ኣብ ዓለም ብግብሩ ኣረሜ እንተሎ ትግራዋይ እዩ። ኣምሓሩ ቀቲሎምና እንዲዮም። ህዝቢ ኣምሓራ ምስኪን እንስሳ እዩ። ምስኪን ኣብ ሓጋይ ጸሎት ተገይሩ ማይ ይህርም እዩ። ኣብ ከረምቲ ጸሎት ተገይሩ ሓጋይ ድቕይርካ ትግራዋይ ጥራይ። ማይ ክበካ ክእል እየ ትግራዋይ ኣብዚ ብግብሪኹም ስለ ንፋለጥ ጽቡቅ ጌርና ማለት እዩ። ምናልባት ሕጂ ንሕና ኩሉ ግዜ እዚ ድግበር ዘሎ ስትራተጂታት ከምዚ በዓል እዚ ድብሎ ዘሎ ፖለቲካ ኢሳያስ ተባሂሉ እሶም ተጋሪኦም እብሉና፣ ንሕና ኸ ሓማሴና ንብሎ። እወ ንሕና ሓማሴና፣ እሶም ከ ተጋሪኦም። ዓጋመ ኢኹም፣ እወ ዓጋመ። ጉሪላ ትግራይ ኢኹም፣ እወ። ጠንካራ ትግራይ፣ ትግራይ ትሃሉ ኣይትሃሉ፣ ጠንኪራ ኣይጠንኪራ፣ ትግራይ ከም መስርዕ፣ ከም ስርዓት፣ ስርዓት ትግራይ እንተተደምሰሰ ቀርኒ ኣፍሪቃ ሓሊፍሉ ማለት እዩ። ዓቢ ሕማም ከም ድኸደሉ፣ ኤድስ ሓሚሙ ከም ድገደፉ። ዓቢ ሕማም እዩ። ምኽንያቱ ስርዓት ትግራይ ካብ ቀርኒ ኣፍሪቃ እንተተደምሲሱ፣ ጠቕላላ ሱሩ እንተተባታቲኑ፣ ቀርኒ ኣፍሪቃ ሓሊፍላ ኣሎ፣ ጸዲቓ ኣላ። ኣብ ሓጋይ ከረምቲ ጀርዲን ተቐይራ ኣላ። ስጋብ ሕጂ ኣብዚ 27 ዓመት ካንሰር ኮይንዎ ዝጸንሐ ነዚ ከባቢ ቀርኒ ኣፍሪቃ ክሕምሶ ዝጸንሐ ምስዘን ምዕራባውያን ኮይኑ ስርዓት ትግራይ። ስርዓት ትግራይ ንህዝቢ ኢትዮጵያ ሰላም ኣይሃቦን፣ ጄኖሳይድ ፈጺሙ፣ ገንዘቦም ሰሪቑ፣ ግራቶም መሬቶም ሸይጡ ሰሪቑ፣ ንኩሉ ነገር ንህዝቢ ትግራይ ከ ኣብ ኣደዳ ሳሙና። ኣነ ትምክሕቲ ከይመስለኩም፣ ስጋብ ሕጂ ትግራዋይ መጀመርያ ብሓዳስ ምስ ገዝኣ ከምዛ ክዳነይ ከምዚ እዮም ዝኽደኑ፣ ቀጠልያ እዮም ዝኽደኑ ንሳቶም፣ ተን ኣንስቲ፣ ተን ኣዴታቶም። ብሓዳሳ ምስ ተገዝአት ሳሙና ከይጠዓመት ትጓሓፍ። ኣብ ትግራይ እየ ዝብለኩም ዘለኹ። እቲ ዝገርመኩም መቐለ እታ ዝማዕበለት እኒኦም ትብለዎ። መቐለ ኣብ ዳስ ዝመሃሩ ተምሃሮ ኣለዉ። ኣብ ዳስ ዝመሃሩ ተምሃሮ ኣለዉ። ሽንቲ ቤት ዘይብሉ ኣሎ ኣብ መቐለ። ኣውቶማቲክ ገዛ ፖላሰታት ግን ኣሎ። ናይ ግሊ ሰብ እዩ ሕጂ። ቤት ትምህርቲ ማይ ዘይብሉ ኣሎ። ቤት ትምህርቲ ካንሸሎ ዘይብሉ ኣሎ። ኣብ መቐለ እየ ዝብለኩም ዘለኹ እዚ ሕጂ። ባዕላቶም ዘምፅኡ እዞም ግእዝ ሚድያ ዝበሃሉ ረኣይዎ። ሕጂ ሰብ ምናልባት ኩሉ ግዜ እዛ ትግራይ ከምዚ ኢላ፣ እዚ ፓላሶ ተትሪእዎ፣ እዚ ከምዚ ተትሪእዎ፣ ናይ ውልቀ ሰባት እዩ። ኩሉ እዚ ከዓ ክሕተትሉ እዮም። ህዝቢ ትግራይ ክሓቶም እዩ። ህዝቢ ኢትዮጵያ ክሓቶም እዩ። ህዝቢ ኤርትራ እውን ክሓቶም እዩ ብግዚኡ። ኩሉ እዚ ተሓታቲ እዩ። ምናልባት መስሎም ኮኑ ኣሪግና ኢና ክንመውት፣ ዋላ ደቆም ደቂ ደቆም ክሕተትሉ እዮም። ብስርቂ ዝተሃንፀ ገዛ ክሕተት እዩ። ብስርቂ ዝተጠርየት መኪና ክትሕተት እያ። ምኽንያቱ ኩሉ እዚ ኣይናቶምን እዩ። እዚ ንግዜ ንግደፎ። እዚ ቀንዲ መፂኡ ዘሎ ግን ሕጂ እዚ ከምዚ እንዳገበሩ ናይ ሙስሊም ዓረብ ትሪኦ ኣለኻ፣ ናይ ዓረብ ፖለቲካ ማለት እዩ። ናይ ዓረብ ፖለቲካ ዝብሎ ዘሎ ናይ ሙስሊም ማለት እዩ። እዚ ፖለቲካ እዩ ዝምህር ዘሎ። እዚ እቲ ደይሓንኽ ኣብ ዓለም ዝዘገርም ማለት እዩ። መምህር ናይ ፖለቲካል ሳይንስ ተባሂሉ ኣብ መቐለ ዝምህር መምህር ዮሃንስ መሓሪ ይብልዎ። በቲ ንሳቶም እዚ ንመን ምህር እንድሕልኩም ንገዋኑ፣ እዚ ንመን ምህር ንደማሙ፣ እዚ ንመን ምህር ንክለባት ደማሙ። ንሰብ ክምህር ኣይክእልን እዩ። ከምዚ ከማይ ሰብ ዘተንፍስ ዝሓስብ ኣይምህርን እዩ። ምኽንያቱ ካብዚኣ እንታይ ንምሃር እንድሕር ኢልናስ፣ እታ ድመሃራስ እንታይ ክሞ፣ ካብዚኣስ እንታይ ክሞ ክመሃር? ሕጂ ኩሉ ግዜ እቲ ድሕንኽ ዝዛረብ እሞ ዘይሓንኽ ዝበሃል ዓለምለኻዊ መድረኽን ከጋጥመና ዝኽእል ማሕለኻ ፖለቲካ ኢሳያስ እዩ። ናይ ኢሳያስ ፖለቲካ ማለት እዩ። ሕዚ ሕዚ ቂም፣ ቀደም ቀደም ድማ እቲ ዝሓልሞ ትግራይን ኤርትራ ሕዚ ቀደም ቀደም፣ ሕዚ ሕዚ ቂም፣ እቲ ቀደም ቀደም ከዓ ትግራይን ኤርትራን ብባውንድሪ ኣይራኸባን እየን ተባሂሉ፣ ጠንካራ ትግራይ ኣይምህላውን እዩ ድብል ዘሎ ሕጂ። እዚ ፖለቲካል ሳይንስ ናይ ኢሳያስ እዩ። ፖለቲካ ናይ ዝኸዳ እንታይ ተልኩም እኳ እዛ ድምህላ ዘለባት። እዚ እኮ ፖለቲካ ክኢለ ኢሉ እዩ ድምህር ዘሎ። ፈጣን ባቡር ተድልየና እኒኤት መንግስቲ ፌደራል ክገብረልና። ፈጣን ባቡር ኣብ ትኽሻ እትየሞ ደሎ ገንዘብ ክገዝኡ ክእል እዮም። እንድሕር ዶብሲ ናብ ሶሾ ካልቸራል ባውንደሪ እንድሕር ዘይተቐይሩ ኤርትራ ሃገራዊ መንነት ኣይፍጠርን ኢልካ ምሕሳብ ማለት እዩ። ኤርትራዊ ሃገራዊ መንነት ኩሉ ግዜ ካብ ቀደም እዩ። ሃገራዊ መንነት፣ ኤርትራዊ ሃገራዊ መንነት ብደም ሰማእታት ዝመፀ ሃገራዊ መንነት እዩ። ኤርትራዊ ሃገራዊ መንነት የለን ኢሉ ዝኣምን እንተሎ ኣብዚ ዓለም ትግራዋይ ጥራይ እዩ። ኤርትራዊ ሃገራዊ መንነት የለ ኢሉ ዝኣምን፣ መልሰ ርእሰ ውሳነ ናጽነት ኤርትራ ዘይኣምን ትግራዋይ እዩ። እዚ ሕጂ ተጋሩ ይኣምኒኦም፣ መለስ ፈሪሙ ገለመለ ተልኹም ከይተኣምኑ። መለስ በዚኣ ተሰርሲሩ፣ ገብሩ ኣስራት በቲ ግዒሩ፣ ስየ በቲ ግዒሩ፣ ስዩም መስፍን በቲ ኣንፎፍዩ። ኣብ ዝገብርዎ ነገር ስለ ዘየለ ግን ኣብ ስልጣን ክቕጽል ዘይክቕጽል ናይ መለስ ስልጣን ከምቲ ዳዊት ኮሆን ዝበሎ ርኢኹሞ እንድሕር ኮንኩም፣ እቲ ሓቂ እሱ እዩ። በናፊጥ መሰል ርእሰ ውሳነ ይኣምን እየ ኢሉ ከይፈተወ ትፈረመ። እዚኦም ተጋሩ ግን እንታይ እዮም ዝብሉ? ንሕና ኩላህና ተጋሩ ኢና። ካብ መዓስ ኢና ተጋሩ ኮይንና ሕጂ? ኣብ 1998 ዝከረኒ፣ 90 ህዝብና ክስጎግ ከሎሲ፣ ኣደ ቤተክርስትያን ምስ ከደት፣ እቲ ቆልዓ ኣብ ገዛ ከሎ እሳ ብኡ ገይራ ተሰጉጋ። ኣደ ኣብቲ ቤተክርስትያን ከይና ኣጋጣሚ ተረኽበት፣ እቲ ቆልዓ ንኤርትራ ተገፊፉ። ኣደ ክትቁነን ከይዳ ፍርቂ ጎና ምስ ኣርከበት ሒዞማ ከይዳ። ኣደ ንግሆ ትስእ ኢላ ሽቓቕ ክትከይድ ምስ ብጃማኣ ምስ ቆምሽታ ተታሒዛ። ምኽንያቱ እንድሕር ኣብቲ ድሕሪኣ ኣትዮም ክሰርቁ ኣለዎም። ስለዚ ክሰርቁ ስለ ዘለዎም ሕጂ ከምልስዎ ኣይክእሉን እዮም። ብብጃምኦም ኣቦታትና ዝተረሸኑ ሰባት እውን ኣለዉ። ምናልባት ኩሉ ግዜ ሕጂ እዚኦም ኣሕዋትና እንተትኾኑ ነይሮም እንታይ ምገበሩና? ምዕቆቡና። ኣሕዋትና እንተትኾኑ ምዕቆቡና። ኣሕዋትና እንተትኾኑ ምሓለዩልና። ንህዝቢ ኤርትራ ንምድኻም፣ ንኤርትራ ንምድምሳስ ጅሆ ተባሂሉ ኩሉ ሃብቱ ንብረቱ ዘሚትካ ንህዝቢ ኤርትራ ንምጉሓፍ ተባሂሉ ተጓሒፉ። ብምንታይ? ብሕብሪ ዓይኒ። ሕጂ ግን ንሕና ሓደ ዓይነት ተጋሩ ኢና ንብል። ጠንካራ ትግራይ ድብለካ ዘሎ እንከላይ ንኤርትራ እኮ እዩ። ጠንካራ ትግራይ ክትህሉ ኣይደልን እዩ። ኣየነይቲ እያ እታ ትግራይ? ኤርትራን ትግራይሲ ተጋሩ እየን ይብሉ ኣለዉ። እዚ ሕጂ እቲ ምህሙን ዝኾነ ጥፉሽ፣ ድሕኒ ክዛረብ ሞ ዲሓንኽ፣ ዝሕፍር ዝዛረብ ሞ ዲሓርፍ፣ ካብቶም ሕጂ ንሪኦም ዘለና መስሓቅ ወይ ትዋሕ ንብሎም እዚኣቶም ማለት እዩ። እዚኦም እዞም መምሃራና ማለት እዩ። ንሕና ሓማሴን ኢና፣ ንስኹም ዓጋመ ኢኹም፣ ንሕና ምዚና፣ እዚ ናይ ኢሳያስ ፖለቲካ ማለት እዚ እዩ። መርዚ ምዝራእ፣ ክበታተኽ ኣለዎ እቲ ህዝቢ። ስለዚ ህዝቢ ትግራይን ህዝቢ ኤርትራን ክበታተን ዝገበረ መን እዩ? መንግስቲ ኤርትራ ዶ መስለኩም? ኣብ 98 ክመልሰካ እያ ትግራዋይ ዕንፈ፣ ትግራዋይ ኣረሜን። 98 ህዝቢ ትግራይን ህዝቢ ኤርትራን ክፈላለ ኣብ ልዕሊኡ ሕብሪ ዓይኒ የለን ኢልኩም ዝኣወጅኩም፣ ብኣደዳ ኣሰቃቕን ንብረቱን ገንዘቡን ዘሚትኩም ዝሰጎግኩሞም ንስኹም ዶ ኣይኮንኩም ክትፈላለዩ ጌርኩም? እኳ እንተ ድሕሬና መጺኹም ከማን ብናፓል ጠብጢፍኩሞ ህዝብና ኣብ በዓል ዴዳ ላዕላይ ዴዳ ታሕታይ ብናፓል ጠቢስኩሞ፣ ባዕልኹም ሰጒግኩምሲ ብናፓል ኣብቲ መዓስከር ከሎ። ሕጂ ክትፈልጦ ዘለካ ትግራዋይ፣ እዚ ግብርኻሲ ጠንካራ ትግራይ ንኢሳያስ ጸላኢት እያ፣ ንህዝቢ ኤርትራ ይብል ኣይደለም። ሕጂ ራይዎም። ጠንካራ ትግራይ ንህዝቢ ኤርትራ ኣይኮነት፣ እንታይ ደኣ ንኢሳያስ እያ ጸላኢቱ። ህዝቢ ኤርትራ ናይ መን እዩ መራሒ መንግስቲ ኤርትራ? ናይ ህዝቢ ኤርትራ። ሕጂ ትግራይ ናይ መራሒ ትግራይ ከ ናይ መን እዮም? ናይ ጅቦኦም። ከምኡ እዩ ዝመስሎ ሕጂ። መራሕቲ ትግራይ ናይ መን እዮም? ናይ ኣባሓጎኦም። ናይ መን እዮም? ናይ ደቂ ሓቦኦም። ናይ መን እዮም? ናይ ኣንስቶም። ናይ መን እዮም? ናይ ደቆም። መራሕቲ ትግራይ ንትግራይ እንታይ ገይሮምላ እንድሕርኩም ወላ ሓንቲ ይገብሩላ። ትግራይ መጀመርያ መቐለን ሽረን ጥራይ ትመስሎ ኣሎ። 8 ሚልዮን ህዝቢ ዘለዋ ትግራይ። ብውሕዱ 9 ሚልዮን በፂሐን ኣለዋ። ኣብ ዓመት ሰለስተ ስለ ዝወልዳ እቲ ስታቲክስ ናይ ቀደም እየ ዝነግረኩም ዘለኹ። ሎማዓንቲ እንድሕር ሰብኣያ መይቱ ትግራወይቲ ተኺላ እቲ ጎረቤታ ኣንትዮ ኢሉ እትው ኢሉ ኣሎ። በቃ ወሊዳ ጠኒሳ ኣላ። ኣብ ወርሓ ጠኒሳ ድቂ ሒዛ ኣብ 9 ወርሓ ትሓርስ። ሕጂ እዚ ስለ ዝኾነ ኩሉ ግዜ 10 ሚልዮን ንበሎም፣ ዋላ 10 ሚልዮን በፂሖም ይኾኑ እዮም። እዞም 10 ሚልዮን ሕጂ ክንደይ ሚልዮን ህዝቢ ትግራይ ኣብ መቐለን ኣብ ሽረን ዝቕመጥ? 1 ሚልዮን። 9 ሚልዮን ኣበለ ኣብ ኣደዳ ድኽነት። ከምዚኣ እዛ ክዳንን ሳሙና ከይጠዓማ ኣለዋ ኣዴታት። ሳሙና ደይፈልጦ ኣበይ ከም ዝኾኑ ኣይፈልጥዎን እዮም። ጎማ ናይ ትራክተር እግሪ ጫማ ገይሮም ዝኸዱ፣ ጀዲድ ጀዲድ ገይረን ዝኸዳ ኣዴታት ሳሙና ዝበሃል ዘይፈልጦ ተጋሩ ኣለዋ። ኣዴታተን ደቆም ዝኸፈላ እየን የለውን ስጋ ሕጂ። ትማሊ ግን ርኢኹመን መለመኒ ኣደ ሰማእታት ኢሎም ኣኪቦመን። ካበይ? ካብ ኣዲስ ኣበባ፣ ካብ ስርቂ ዝሰርቅዎ ዝነበሩ ቦታ ምስ ተሰጉ፣ ካብቲ ድዕምፅሉ ዝነበሩ ህዝቢ ምስ ተሰጉ፣ ነቲ ህዝቢ ትግራይ ረሲዖም እዮም ነይሮም። ሕሉፍ ሕሉፍ እቲ ዝበዝሕ ናይቶም ሃብታማሲ ኣብ ኣዲስ ኣበባ ዝሃነፅዎ ህንፃታት ኣሎ። ነቲ ትግራይ ረሲዖም ከይዶም ንሓዋሩ ክንነግስ ኢና ኢሎም። ስለዚ ሕጂ ኩሉ ግዜ እቲ ዝብሎ ዘሎ ከዓ እቲ ናይ ተጋሩ ህዝቢ ትግራይ ህዝቢ ኤርትራ ኣይኮነን፣ ህዝቢ እስያስ እዩ ዝብል ዘሎ። ምክንያቱ እታ ዝሓልማ ፈጥራ እሳ እንድሕር ዘይኮይና ኣይትብልን። ናይ ስዑድያን ዕምራትን ብውክልና ዘሳለጥዎ ረብሓዊ ጎነፅ ሕዚ ዝመፅእ ዘሎ ኣሜሪካ ካብቲ ዓረባውነት ናሃቶም እውን እስላማውነትን ዓረባውነትን፣ እስላማውነት ክብል ከለኹ እቲ ፖለቲካ እዩ፣ ከም ሃይማኖት ኣይኮንኩን። ፖለቲክስ ኦፍ እስላም ብዓብዩ። ፖለቲካዊ እስላም እየ ዝብል ዘለኹ እዩ ዝብል ዘሎ። ሕጂ ፖለቲካዊ እስላም እየ ዘለኹ። እቲ እስላም ሕጂ እስላም ስለ ዘለዎ እዩ መሊቕዎ እንዲያው ተዛሪቡ። ሕጂ ምናልባት እዚ ዓቕሚ ኣይኮነን። እዚ ከምዚኦም ዓይነት ጓሓፋት ሰባት ዝገብርዎ ግን ኩሉ ግዜ ሓደ እቲ ህዝቢ ኣብ ምንታይ ደረጃ ወሪዱ ከም ዘሎ፣ እቲ ህዝቢ ትግራይ ውፁዕ እዩ። እቲ ደቆ ሰዊኡ ስጋዕ ሕጂ ዘይሓለፈሉ፣ ስጋዕ ሕጂ ትዃን ትዃን ዝጨን ዘሎ፣ ስጋዕ ትዃን ዘለዎ መደቀሲ፣ ስጋዕ ሕጂ ቆማል ዘለዎ ክዳኑ ህዝቢ ትግራይ። ህዝቢ ትግራይ ሓሊፍለይ ዝብል ትግራዋይ ማይክ ክበካ እየ። ዝኾነ ትግራዋይ ክትድውል ትኽእል ኢኻ። ህዝቢ ትግራይ በፂሕዎ ዘሎ ደረጃ ኣነ ምዕባለ ንዓይ ክትበኒ ትኽእል ኢኻ ትግራዋይ ሃይ በል። እንድሕር ደሊኻ ናይ ብሓቂ ከረዳእካ ናይ ህዝቢ ትግራይ ማለት እዩ። ሕጂ እዚ ኩሉ እዚ ህዝቢ ትግራይ ዝብሎ ዘሎ፣ እዚ ኩሉ እዚ ዝዛረቦ ዘሎ ሕጂ ኢደ በዛ ተጠቒሙሉ ሸውዓተ ሸሞንተ መዓስከራት ከፊቱሎ። ሕጂ እንታይ እዩ? ኣምሓራ ክወሩና ደልዮም፣ ሻዕብያ ክመሩና ደልዮም። ንትግራዋይ ዝወርር የለን። እንታይ ዝውረር ኣለዎ? መሬቶም ንቁፅ፣ ህዝቦም ኣኽየስ፣ ኣብቲ ዘለዎ ግን እንቆፁ። መንግስቲ ኤርትራ ናብኡ ዝወርር ኣይኮነን፣ ወሪሩ እውን ኣይፈልጥን። ኣምሓራይ እውን ናብኡ ገፁ ዝመፅእ የለን፣ ጥራይ እሶም ኣብ ዓዶም ኣይኸዱ። ስለዚ ኩሉ ግዜ እዚኦም ከምዚኦም ዓይነት እንታይ ይብሉ፣ ዝሕንኽ ዝዛረቡ እሞ ዘይሓንኩ ዝበሃሉ ከምዚኦም እዮም። ዘይሓንኽ ድሙሲ ትግራዋይ ሽሙ ከምዚኦም ማለት እዩ። እዚኦም መምሃራን ምሁራት ተባሂሎም ናይ ዩኒቨርሲቲ ዝዛረብዎ ማለት እዩ። እዚኦም ሕጂ ተምሃሮ ናይ ዩኒቨርሲቲ ዘይኮነስ፣ መምሃራን ናይ ዩኒቨርሲቲ ዘይኮነስ፣ ተምሃሮ ናይ ኤሌመንታሪ እውን ክኾኑ ኣይክእሉን። እታ ትግራይ ኣበይ ኣላ እንድሕርኩሞ ሞይታ ከምዛ ዝረኣኹሞ። ኣብ ሽረ እንኳን ፅሩይ ማይ ዝስተ ማይ ዘይብሉ፣ ካብ ነታዒ ናይቶም ሃብታማት ፋኛትራ ሽንቲ ምንቲ ማይ ኢሎም ካብኡ ቀዲሖም ዝሰትዩ ህፃናት ሪኢኹም ኣብ ሽረ ወፂኡ ኣሎ። ማይ ኢሎም ካብኡ ቀዲሖም ወስዱ ካብቲ ፋኛትራ ነቲዑ። ማይ ወፂኡ ኢሎም ካብኡ ሰትዩ። እዚ እቲ ምዕባለ ናይ ትግራይ ክንሱ ግን እሳቶም ሕጂ በዚ እንዳገበሩ እንታይ ይገብሩ? ንህዝቢ ኤርትራ ካልእ ሕብሪ ይህብዎ ማለት እዩ። ንህዝቢ ኤርትራ ካልእ ጉስጉስዎ። በቲ ሓደ ሸነኽ ኣሕዋት እዩ። እዚ ሕጂ ሓደ ካብቶም እንታይ ኢሉ? ኣነ ልክዕ ከም ትጋሩ ኣብዚ መፅአ ኤርትራውያን ረኺበ ትካላቶም ከፊቶም ዝነብሩ ኣለዉ። ኤርትራዊ ኢሉ ዝሽቅጥ ትግራዋይ ተዘይኮይኑ፣ ትግራዋይ ኣነ ኢሉ ኤርትራዊ ባ እየ ኢሉ ኣብ መቐለ ዝሽቅጥ ኤርትራዊ ክህሉ ኣይክእልን። ንድሕሪ ነዊሕ ግዜ ክህሉ ይኽእል፣ ሕጂ ግን የለን። ስለዚ ብዝያዳ ከምዚኦም ዓይነት ዝሕንኽ ዝዛረቡ ዘይሓንኩ ኩሉ ግዜ እንታይ እዮም ዝገብሩ እዚኦም? ነቲ ህላዌና ንምብትታን መንግስቲ ሓማሴን ዶ ገለ ዶ ተባሂሉ ዝረብ የለን፣ ግን ዓቕሚ ደ የለን። እዚኦም ዝመራሕታ፣ እዚኦም ዝምሁራታ ሲ እታ ሃገር ኣበይ ደረጃ ኣላ? ዝሞተት። ሕጂ እዚኦም እንታይ ንበሎም? ትዋሕ ደስሕቑ እዮም። ደስሕቑ፣ ደደንግፁ ኸዓ ተልቅሰሎም ብህይወቶም ኩሉ። ፖለቲካ እንታይ ምዃኑ ንትግራዋይ ኣይፈልጥን። ትግራይ እንተሪኢኹሞ ምሁራት ናይ ደገ መፂኦም ዝነበሩ እንተሪኢኹሞ፣ ምናልባት ሕጂ ሴፍ ኣይበልክዎን። ኢትዮጵያስ ንትግራይስ ኣይንታይናን እያ። ምሁር እየ ዝብለኩም ዘለኹ። ኢትዮጵያስ ንትግራይ ኣይንታይናን እያ። ካብ ኢትዮጵያ ተነፂልና ምንባር ዘይኽእለና ምኽንያት የለን። ኣየድልዩናን እዩ። ምሁር ናይ ትግራዋይ እየ ዝብለኩም ዘለኹ፣ ካብ ደገ ተማሂሩ ዝመፀ እዩ። ምኽንያቱ እታ ትግራይ ትበሃል ዓንቀፅ 39 ተነፂልካ ምንባር ዝበሃል ሕልሚ ስለ ዘላ ኣብዛ ሓንጎሎም ሰሪቖም፣ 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 ሰሪቖም ኣብ 27 ዓመት ሚልዮነር ኮይኖም። ዝኾነ እንዳ ሃብታም እንድሕር ሪእኹሞ ኣብ መሸማዕ ዝተቐመጠ ዶላር ኣሎ፣ ዋላ ኤሮ ኣሎ። ስለዚ ኩሉ ግዜ ግን ኣብ ከምዚ ዓለም ጥንቃቐ ኣድልየና። ዝኾነ ይኹን ምዕባለታት ዝመፅእ ኣብ ዓድና ኸዓ ምስትውዓል የድልየና እዩ። ስለዚ እዚኦም ሓሰውቲ፣ ከዳዓት፣ ጠላማት እዮም እሞ ካብ ኩሉ፣ ካብ ኩሉ በዞም ኣትማን እዚኦም ህዝብና ከይግራህ። እዚኦም ኣሕዋትና እዮም ኢሉ ዝኣምን ሰብ ተሎ ዓሻ ሰብ ጥራይ እዩ። እዚኦም ፅቡቕ ተዛሪቦም ኢሉ ዝኣምን ሰብ ተሎ ዓሻ ጥራይ እዩ። ደንቆሮ ኤርትራዊ። እዚኦም ከምዚ እዮም ፅቡቕ ሓስቡልና እዮም ኢሉ ዝሓስብ ኤርትራዊ ተሎ ደንቆሮ ዓሻ ሰብ ጥራይ እዩ። ካብ ዘመነ መለሌክ ጀሚሮም ስጋዕ ሕጂ ርስትና ዘፅንቱ ዘለዉ፣ ንብረትና ዝዘምቱ ዘለዉ፣ ህዝብና ዝህልቑ ዘለዉ፣ ስጋብ ሕጂ ዕድኦም ዘይከፈሉ፣ ስጋብ ሕጂ ዝዘመትዎን ዝሰረቕዎን ዘይከፈሉ፣ ክሳብ ሕጂ ኣብ ሕድሪ ሰማእታት ኮፍ ኢሎም ናትና ኢሎም ዝማጎቱ ዘለዉ፣ ሰላም ዘየድልዮም ህዝቢ እንተልዮም ህዝቢ ትግራይ እዩ። ድሕኒ ክዛረቡ ግን ዲሓንኩ ባድመ ናትና እዩ። ብስሩማ፣ ብህዝቢ ይኹን እምበይ ንሕና ብህዝቢ እኳ ኢና ንብል ዘለና፣ ንህዝቢ ንግደፎ። ሓደ መራሒ መንግስቲ ዝኣክል ከምኡ ኢሉ እንድሕር ዝዛረብ ኮይኑስ እንታይ ኢልኩም ትዛረቡ? እንታይ ኢልኩም ትሓስቡ? ግራት ናብ ብሓጎኦም ገይሮሞሲ ብህዝቢ እዩ ክኸውን ዘለዎ። ብህዝቢ እዩ ክኸውን ዘለዎ። ኣየናይ እቲ ብህዝቢ ክኸውን ዘለዎ? እቲ ምምልካት ደብሲ ብህዝቢ። ንሕና እኮ ንህዝቢ ኢና ኢልና ብህዝቢ ይኺድ። በታ ደላታ ንህዝቢ ኢልና ትመቐል። ሓንቲ ካብኡ ከስምዓኩም ስለ ዘለኹ እየ ንእግሪ መገደይ። ኤኒወይ፣ እንተረኺበያ ማለት እዩ ንእግሪ መገደይ ከስምዓኩም ስለ ዝደለኹ እየ። ኤኒወይ፣ ኣይረኸብኳን። ብዝኾነ፣ ኣነ ሕሞ ሃይ ዝበለ ሰብ ኣሎ መስለኒ። ደውለለይ። ሄኖክ ስእሉ፣ ሄኖክ ስእሉ፣ ሄኖክ ስእሉ። ሄኖክ ስእሉ ኣልዕላ። ሃሎ። ሃሎ ሄኖክ። ሃሎ ሄኖክ፣ ከመይ ኣምሲኻ? ሰላም እዩ፣ ሰላም። ኣምላኽ ይመስገን ጽቡቕ። ከመይ ብወገንካ? ብወገነይ ኩሉ ኸይሪ ሓቢባና። ትከታተለና ኣለኻ ዲኻ? ኣብ ላይፍ ኣለና? እወ፣ እከታተለካ ኣለኹ። ሕጂ ሓንቲ ንእሽተይ ሓሳብ ኣላትኒ፣ ርእይቶይ ክህብ ማለት እዩ። ኣብዛ ርእስትና ትምርኮስ ሕጂ ድያ? እወ። ኣራይ፣ ቀጽል። ሕጂ እንታይ ክብል ደልየ መሲልካ? ይከታተሉ እንደ ሰምዓካ ጸኒሐ። ሕጂ ኣነ ኤርትራዊ እየ። ኣራይ። እንዳበረኸ ከደና ማለት እዩ። ኤርትራዊ እየ። ሕጂ እንታይ ተጋሩ ማለት፣ ኣብ ከምዚ ናይ ተጋሩ ጸቒጥካ ምዝራብ ወይ ኣብ ከምዚ፣ ወላ ሓንቲ ንዓና፣ ንኤርትራውያን ሲ፣ ብኸምኡ ጥራይ እንዳተዛረብና ክንከይስ ኣርባሓ ኮይኑ ኣይስምዐኒ። ከመይ እንተልካኒ፣ ኩሉ ግዜ እንድሕር ብኦም ጥራይ ክንዛረብ ኮይና፣ ወላ ሓንቲ ቀዳማይ ነገር እንታይ ዝብል ኣረዳድኣ ኣለኒ፣ ድኽነት፣ ገለ መለ፣ ቆማላት፣ ገለ፣ እዚ ተፈጥራዊ ናይ ኣምላኽ ነገር ወይ ድማ፣ ድኽነት ሕጂ ዝተኾንካ ዘይሃብተንካ ክትብሎ ይትኽእል ኢኻ ንሓደ ሰብ። ሕጂ እሱ ኣብ ተኣሽሙ ተፈጥራዊ ከምኡ ድኻ ኣሎ፣ ሃብታም ኣሎ። እሱ ከም ንቡር ጌርና ገዲፍና፣ ደሓር ከኣ እንታይ ኣሎ? ሕጂ ከምዚ ሓካይም ዶኳትር፣ ልኢኾም፣ ክሕክሙና ከለዉ ገለ ቁሩብ ጢር ይብለካ፣ ከምኡ ክትብሎም ከለኻ ገለ መለ። ደሓር ከኣ ካብኡ ክመጽእ ከሎ ጣፍ ገለ ይኣቱ ሕጂ ኣብ ምዚ ወቅታዊ ዘሎ ጣፍ ንበልዕ ኣለና ይብሉ። ሕጂ እንታይ ድዩ ኣሎ ምሳት እቲ ድኽነት እቲ ገለ ንሱ ገዲፍካ ብዛዕባ ኩሉ ኩነታት ናይ ሃገርና እዩ። ኣነስ ብዛዕባ ጣፍ ተዛሪበ ድየ ሄኖክ? ይትንክፎ እዩ ንኩሉ ብሓባር ይትንክፎ እዩ። እቲ ሃገር ሒዝዎ ዘሎ ነገር። ኣየነይቲ ሃገር? ኣየነይቲ ሃገር እየ? ብዛዕባ ኣየነይቲ ሃገር እየ ተዛሪበ ኣነ? ኣየነይቲ ሃገር እየ? እንታይ እያ ንሳ? ብዛዕባ እዛ ሃገር እዚኣ፣ ኩሉ ኢትዮጵያ ብሓፈሻ ማለት እዩ። ኣነ ሞ ብዛዕባ ኢትዮጵያ ዘይተዛረብኩ። ኣራይ ትግራይ፣ ዘይታት ትግራይ እንዳድ ዝመፅእ። ኣየናይ ካብ ትግራይ መፅእ? ጣፍ ካብ ትግራይ መፅእ? ዋ፣ ኣብ ትግራይ ይበቁል ጣፍ? ሪኢኻ ትፈልጥ? ክንደይ ሄክታር ኣለኩም ኣብ ዓድኹም? ኖ፣ ብሄክታር ሕጂ ግምት ክዛረበካ ደልኒ። ኖ፣ ክንደይ ኣለኩም? ደሓር በቲ ናትኩም ንኺድ ዶ? ኣቦኻስ ክንደይ ዓመት፣ ኣብ ዓመት ክንደይ ኩንታል ጣፍ እቱ ኣቦኻ? እንታይ መስልካ? ሕጂ ኣነ ብሄክታር ንዓይ ንክጥዕመኒ መልሲ ኢለ ገምጋም ክበካ ኣይክእልን እየ። ኖማ ሲ ጣፍ ነፍሪ ኢና እንዲኻ ትብል ዘለኻ። ጣፍ እንድሕር ተፍሪ ኮንኩም ሲ ገምጋም ኣብ ትግራይ ትፈሪ ጣፍ ሲ ንህዝቢ ትግራይ ኣኺሉስ ናብ ሰደድ ይኸይድ? እወ፣ ሰደድ ይኣቱ እዩ ንኤርትራ። ማይ እኹል ኣይኮነን፣ ካብቲ ዘሎ ግን ይኣቱ እዩ ንኤርትራ። ኣይትፈልጥን? እስከ ደሓን ድያ? ሕጂ ደሓን ትደልዮ ነገር ተዛረብ፣ ደሓር ክነግረካ። ትደልዮ ውድእ እሞ እንታይ ኢኻ ደሊኻ? እስኪ ንገረኒ፣ እንታይ ኢኻ ክትብል ደሊኻ? ኖ፣ ሕጂ እንታይ ይመስልካ? እንድሕር ደይተረዳዲና ናብ ሓሳብ፣ ክተኻርጀኒ፣ ገለ ክትዓጽወኒ ወይ ትዝ ክትብለኒ፣ ቀልጢፍካ ሕጽሮ ገለ ክትብለኒ፣ ከምኡ ይኮነን። እሞ ክትረዳዳእ ኣለካ። ስማዕኒ እንዶ። ሕጂ ኣነ ስማዕ፣ ስማዕ፣ ስማዕ ሄኖክ፣ ስማዕ። ክትረዳዳእኒ ኣለካ። ክትረዳዳእ ሓሳብ ኢኻ ክተምጽእ ኣለካ እምበር ሃውቲትካ ምሳኻ ድየ ኮፍ ኢለ ክትወስድ? ሓወል ንስኻ ሕጂ ብዛዕባ ስለ ትግራይ ክትጣበቕ እንድሕር ኮንካ ሙሉእ ኣፍልጦ ወይ ከዓ ሙሉእ ሓበሬታ ናይ ትግራይ ክትካታዕ ኣለካ። ስለ ትግራይ ተኾንካ ትግራይ ቆማላት እዮም ረስሓት እዮም ኢለ። ወ ስለምንታይ እዮም? ስለ ዝተፈጥሮ ኢኻ ትብል ዘለኻ። ሓቀይ ድየ? ቆማላት ረስሓት እዮም እንድሕር ኢለ ስለምንታይ ትፀርፎም ኢኻ ትብል ዘለኻ? ይበሃል። ሄኖክ፣ ከምኡ ይበሃል ዶ? ንሓደ ዝኾነ ረስሒ ወይ ገለ ዝኾነ ርኢኻስ ከምዚ ድኻ ገለ ኢልካ ይፅረፍ ዶ? ኣነ ድኻ እኮ ኣይኮንኩን። ድኻ እኮ፣ እሳቶም እኮ ሃብታማት ኢና፣ ኤሪትራውያን ምዕባለ የብሎምን፣ ኤሪትራውያን ዝደኸዩ ኣባና መፅኦም እዮም ዝሕከሙ ዘለዉ፣ ሕክምና ከማን የብሎምን፣ ጥሜት መይቶም ኣባና መፅኦም ዕቆቡ ኣለዉ እኮ እዮም ዝብሉኻ ዘለዉ እቶም ተጋሩ። እንታይ ትብሎም? ከምኡ ትብሉና ኣለኹም ንስኹም ንዓና ንኤርትራውያን። ንሕና ከ እንታይ ንብለኩም ንዓኹም እስኪ ንገረኒ። እንታይ ንብለኩም ማለት እቲ ላይፍ እሲ ሓቂ ሓይሽ ሄኖክ፣ እቲ ላይፍ ፈኺሱኒ ኣሎ ከምዚ ትብሎ ዘለኻ እንድሕር ኮይኑ። እዎ፣ እንታይ ድዩ መሲልካ ሕጂ? ሓደ እንታይ ኣሎ መስለካ? ሓቅኻ ኢኻ። እዚ ዝዛረቦ ዘለና ኣብዚ ላይፍ መርዝን ዕረን ንዓጋመ እዩ። መሰረታዊ ዕላማታትና ኸዓ ንዓጋመ ንምብታን እዩ። ፍተዎ ጽልኣዮ። ዓጋመ ዘርእኹም ደቂ ዘርእኹም ክትብተኑ ኣለኩም። ሽዑ ኢና ንሕና ክንቀስን ንገድፎ ላይፍ። እዚኣ እታ ስትራተጂ ፍተዋ ጽልኣያ እሳ እያ። ንግሆ እሳ እያ፣ ምሸት እሳ እያ። እዚ ቀዳማይ ዕላማታት እዚ ንኹሉ ሚድያታት ናይ ዓጋመ ክብትን ኣለዎ። ምኽንያቱ ዓጋመ ከምዚ ንስኻ ሕጂ ኤርትራዊ ኢልካ መንጎና ኣቲኻ ዘለኻ፣ ልክዕ ከምኡ ኢሎም ስለ ዝኣትዉ፣ ንዓኹም ዘርኢ ምድሪ፣ ንዓና ክትብትኑ ዘይሓሰብኩም፣ ንዓኹም ዘርኢ ምድሪ ክንገብረኩም። እዚ ዕላማታትና፣ ካልእ እንታይ ኣለና? ትግራዋይ ኣብ ዓዱ ካብ ዝገርመካ ሄኖክ ሓወይ፣ ሕጂ ናብ ዓጋመ እንዲኻ ጸጊዕካኒ ዘለኻ። ኣነ ሕጂ ብሓፈሻ ሲ፣ ምሻሎ ከምኡ ኢልካ ግደፍ፣ ግደፍ፣ ግደፍ። ኣብ ትግራይ ጣፍ በቁል እዩ፣ እወ ነፍሪ ኢና እኮ ኢልካ ኢኻ፣ ወዲኻ እኮ ኢኻ። ተፍርዩ እንድሕር ኮንኩም፣ እወ ተፍርዩ ኢኹም። ቅናሕ ሓራ ሄኖክ፣ ቀስ በል ደሓን፣ ኣጆኻ። እንታይ መሲልካ? እንታይ ኣጆኻ ኣነ ትብለኒ? ከምኡ ኣጆኻ ድበሃል ንመን ኢና? ንኽብለካ ኢለ እምበር። ንመን ኢኻ ኣጆኻ ትብሎ? ኣጆኻ ንምንታይ ይበሃል? ንኸልቢ ኢኻ ኣጆኻ ትብሎ። እሺ፣ ንወሓሓጥ ሕራይ። ክሰምዓካ እየ፣ ዕድል ክበካ እየ፣ ሓብኒ፣ ጸገም የለን። እንታይ መሲልካ? ኣነ ብኸምኡ ክብለካ ኢለ እየ፣ ከምኡ ኣይበሃልን እዩ። ብዝኾነ ብኸምኡታት ብስእነት ወይ ብዝኾነ ንሓደ ድኻ ኢልካ ኣይጽረፍን እዩ ኢለ እየ፣ እቲ ሕብረተሰብና ከምኡ እዩ እምበር። ካብ ዝገርመካ ኣነሲ፣ ካብ ዝገርመካስ ፋዘረይ ስዉእ እዩ፣ ካብ ዝገርመካ። እንታይ ማለት እዩ ፋዘር? እስኪ ንገረኒ። ኣቦይ። ኣቦይ ዘይትብል እንታይ ክትገብር ደኣ ፋዘረይ ትብል? ኧረ ይእረም፣ ይእረም ደሓን ጸገም የለን። ኣቦይ ስዉእ እዩ። ኣቦኻ ስዉእ ኣብ ኤርትራ ማለት። ኣብ ኤርትራ ኣቦኻ ስዉእ እዩ። ሕጂ፣ እወ፣ ናይ ብሓቂ እብለካ ደሎ፣ ናይ ብሓቂ እብለካ ደሎ። እወ፣ ናይ ሓቂ ትዕለኒ ኣለኻ። ኣነ እውን እንታይ ኢለካ ድየ? እወ፣ ሕጂ እንታይ ኣለዎ፣ ካብዚ ኣጸጊዕካኒ ኢኻ ጸኒሕካ። ባዕልኻ እኮ ኢኻ ኣብ ትግራይ ይፈሪ ኣሎ እንድሕር ኢልካና ኣፍልጦ ብዛዕባ ትግራይ ኣለካ። ኣብ ጣፍ ኣብ ትግራይ ይፈርን ፈሪ ግን ኢልካ ንስኻ። እወ፣ ሕጂ ኣነ ከምኡ ብዙሕ ኣይንፅቀጥ፣ ከምዚ ብዛዕባ ድኽነት ገለመለ ክብል እየ፣ ክብለካ እሞ ሕጂ ብዛዕባ ሃይማኖት እንድሕር ክሰብኽ ኮንካ እዚ ኣብ ቤተክርስትያን ተጠቐምሉ። ንሕና እዚ ንዛረቦ ዘለና ካሊእ እዩ። ሕጂ ንስኻ ምናልባት ንሕና ብዛዕባ ድኻታት ቆማላት ገለ ኣይበልናን። እቲ ግብሮም ኢና ንሕና፣ ስርሖም ቆማል፣ ሓሳቦም ቆማል፣ ኩሉ ስትራተጂ ናቶም ቆማል፣ ኩሉ እከይ። እዚ እቲ ስራሕ ናቶም። ኣነ ከዓ ነቲ ውፁዕ ህዝቢ ትግራይ ሕጂ እውን ኣብ ኣደዳ ቁማልን ድኽነትን ኣሎ። ውፁዕ ህዝቢ ትግራይ። እቶም ውሑዳት ከም እንታይ ኣለዉ? እሳቶም ከዓ ከም ዝረኣኻዮም ሰማይ ጠቀስ ፓላሶ ሰፊሮም ይነብሩ ኣለዉ። ስለዚ ሕጂ ነቶም ድኻታት ትግራይ ኣይትዛረበሎም። ውፁዓት እንድዮም፣ መሳኺን እንድዮም። ሳሙና ዘይፈልጡ ስጋ ሕጂ ብሰንኪ መን? ብሰንኪ ስርዓት ትግራይ። ብሰንኪ መን? ብሰንኪ ስርዓት ደደቢት። ብሰንኪ መን? ብሰንኪ ስርዓት ዓድዋ። እንታይ ከም ትብል ዘለኻ? ሕጂ ሓቂ ኣይኮነን ትብል እዚ? ሕጂ መሲልካ ሓቂ ኣብ ውሽጢ እቲ ስርሓት፣ ኣብ ውሽጢ እቲ ናይ ጉዳያት ናይ ፖለቲካ ነገራት ኣብ ውሽጢ ብዙሕ ነገራት ዋናታት ኣለውዎ እንድዮም። ከመይ እንተኢልካኒ ንሕና ብደገ ኢና ንሪኦ ኩሉ ነገራት እምበር ብውሽጢ ዘሎ ንሪኦ፣ ብውሽጢ ዘሎ ሲ ዝረዳድእዎ እዚ እንታይ ተባሂሎም እንታይ ኣረዳድእዎ ብውሽጢ ኩሉ ነገራት ንሕና ይፈልጦን ኢና፣ ግን ብደገ ዘሎ ኢና ንርኢ ንሕና ኣዝዩ ይርሕቕ ዘሎ። ወዲ ክንደይ ዓመት ኢኻ? ወዲ ክንደይ ዓመት ኢኻ ሄኖክ? ሕጂ ድቃስ ከይተምፃለይ። ወዲ ክንደይ ዓመት ኢኻ እሞ? ኣነ ወዲ 28 ዓመት እየ። ከይድካ ወዲ 28 ዓመት ብሬን ሒዞም ተሓንጊጦም መሪሕነት ሒዞም ኣትዮም ህዝባዊ ግንባር። ሕጂ እንታይ ክብለካ ደልየ? መጀመርያ እቲ እስኻ ክተምፅኦ ዝደለኻ ሓሳብ ሕቶ ተለካ ክትሓትት ትኽእል፣ መልሲ ተለካ ክትምልስ ትኽእል፣ መግለፂ ተለካ ክትገልፅ ትኽእል። እስኻ ትብሎ ዘለኻ ኣብ ኮለል ስለ ዝትእትወና ዘለኻ ሕጂ ካብ ኮለል ሕጂ እንታይ ክንገብር ኢና መስለካ? ካብ ኮለል ምባል እቲ ተዛረብካዮ ዓንዲ ወርቂ ፀሓፈልና፣ ንሕና ከዓ ኣብ ልብና ሕድሮ። ስለዚ የቐኒልና። እወ ሕጂ ማለት እቲ ሓሳብ ኣይተራኸብናን ግዲ ኮይንና ቀልጢፍካ ብሓንሳብ ትኸውን መዕለልካኒ ነርካ 2 ሰዓት ገለ በለ። እወ ስለዚ ንዓኻ ሕጂ ብሓሳብ እንድሕር ኣለና ብሓንሳብ ሓቅኻ ግን ሰብ ጠጠው ኣቢልና ኢና ሃጠው ቀጠው ክንዛረብ ሰብ ጠጠው ኣቢልና ፅቡቅ ኢና ስለ ዘለዉ በዚ ኣነ ሕፅር ኣቢለ ሕጂ እንታይ ክብል ደልየ መወዳእታ ምስ ኢልካ ብዙሕ ነገራት ፀገማት ናይ ካልእ ናይ ጎረቤት ገለ መለ ክህሉ ክእል እንዲ ግን ንሱ ግዜ ናይ ካልኦት ክትጠቅስ ግዜ ካብ ዝኸደና ንዓና ከዓ ኣብቲ ውሽጥና ዘሎ እንታይ ግድፍ ኣቢልና ንዑ ከምዚ ገመል ይነብሕ፣ እቲ ገመል ጉዕዞ ይቕፅል፣ ኣኽላብ ይነብሑ ገለ እንዳነብሑ ዝበሃል እስኻ ከዓ እቲ ናይ ውሽጢ ሃገርና እናገበርና ጉዳይና እቲ ከዓኒ ጎቦ እዝንኻ ዲኻ እንዳሰማዓካ ዲኻ ገለ መለ ሸለል እናበልካ ሕጂ እዚ ሕጂ ንዓኻ ከረዳእካ ሕጂ ግዜ ክወስድ እንዲ ሕራይ የቐኒለይ በቲ ድሃብካኒ ብዙሕ የመስግነካ ንኹሱ ሄኖክ። ሽኩረን ሓቢቢ። ኦኬ በቃ ኦኬ በቃ ሆይ ሳራይ እምበር ፋሕ ኢላ ደላ እስከ ብዛዕባ እታ ገለ በል እስከ። ኦኬ ቻው። ቻው። ኦኬ ሓራይ የኤርትራ ትግል እና ናጽነት በትረት ካንተ በላይ ይደግፋል። ሽዋ እንታይ እያ ትብል? ተሽ ተሽ የኤርትራ ትግል እና ናጽነት በትረት ካንተ ሃሎ ተሽ። ሄሎ ሄሎ። ኣትሕታ እታ ትከታተለላ ዘለኻ። ኦኬ ፀገም የለን። ስማኒ ኑካ። ሕራይ ቀፅል። ቀዳምነት እዚ መድረክ ከፊትካዮ ዘለኻ ንኤርትራውያን ጥራይ እምበር ንዓጋመ ኣይምልከትን። ሓራይ እወ ኣብ ዓድና ጣፍ ይበቁል ኣሎ እንደር ኢለካ ኣርባዕተ ነጥቢ ሂብካ ካልእ ኣርእስቲ ክትኣቱ የብልካ። ኦኬ ተረዲኻኒ? ብዝተረፈ ቴንኪዩ ክብለካ ዝደሊ ትሓተኒ ነገር እንተሎ ክምልሰልካ ብናተይ ወዲ ኣለኹ። ቴንኪዩ ኣዝየ የመስግነካ ተሽ ሽኩረን የቐኒለይ። ቴንኪዩ። ኦኬ ኦኬ ኖካ። ቴንኪዩ ሓቢቢ። ሓራይ ሓራይ ቴንኪዩ ኣዝየ የመስግነካ። ፅብቕቲ መልሲ ሓፃርን ፅፍፍትን። ሓራይ ኦኬ ጥሩ ነው። ገለ ብኣምሓርኛ ተዛሪቡ እንታይ ክንገብሮ ኢና እዚ? ኦኬ ኮል ሚ ቢኒ ዞሚ። ሃሎ ቢኒ። መርሓባ ከመይ ውዒልካ ቢኒ? እንታይ ድዩ መሲልካ ከይብሉ እንዲና ደሊና ሕጂ ንምንታይ ይኹን ቆማል ትብሉ ዓጋመ ትብሉ እንታይ ብዛዕባ ትግራይ ዝዛረቡ ገለ ድዩ ዘሎ? ሕጂ ኤርትራዊ ብዛዕባ ትግራይ ክዛረብ ዋላ ሓንቲ ድሌት የብሉን። እቲ ደዛርበና ንዓና ግን ብግብሮም ሰረቕቲ፣ ጸላማት፣ ገለመለ ስለ ዝኾኑ እዩ ደዛርበና ንዓና እምበሪ፣ ኣብ ርእሴና ክፉእ ስለ ዝሓስቡ እዩ ደዛርበና እምበሪ፣ ንትግራዋውያን ልዕሊ ዝዛረብ ሰብ የለን ዋላ ሓደ። ክፈልጦ ዘለዎ ማለት እዩ። ሕጂ ሰብ ኤርትራዊ በዚኣቶም ብደረጃ መንግስቲ ዋላ ዘይኮነስ ዋላ ብደረጃ ውልቀ ሰባት ሓሚሙ እዩ በዚኣቶም ማለት እዩ። ምክንያቱ ኣብ ገዛኻ ትሕድሮም ኣብ ገዛ ሒዞማ ሰዓት 5 ይኸዱ። ኣብ ሓንቲ ሕክያ ክዕለካ ስኒ በዚ ከባቢ ክነውዕር ኢልካ ኣብ ሓደ ባእሰርቲ ተረኺብና ነርና ምስ ሰብኣይ ማለት እዩ። ሕጂ ኣቦኡ ንሓደ ዓጋመ የሕዲርዎ። በዚ ከባቢ ክደውዕር እዩ እቲ ዓዲ። ሕጂ ምስ ሕደሮ እንታይ ገይሩ መሲልካ፣ ነቲ ኣብ ገዛ ለይቲ ሰዓት 5 ከይተስኡ ከለዉ ሒዝዋ ከይዱ። ሕጂ ሒዝዋ ምስ ከደ፣ እቲ ሰብኣይ ትስ ተበለ፣ ንማሕረስ ክኸይድ ትስ ተበለ፣ እታ ኣብ ገዝኡ የላ፣ ተስኡ ከይዱ፣ እታ መንጸፍ ሒዝዋ ከይዱ። ኣብኣ ግን እንታይ ጸኒሓቶ መሲልካ፣ 100 ቅርሺ ወዲቓ ጸኒሓቶ። ማለት ናይታ ገዛ። እወ፣ ናይ ዓጋመ፣ እወ። ሕጂ ሙሉእ መዓልቲ ክኸይድ ምስ ወዓለ፣ ልካ ሰዓት ካብ ንጎ ስጋብ 11 ክኸይድ ምስ ወዓለ፣ ንዓዲ ከይደሙ፣ ተፈተሸ መገዲ ደየላ እታ 100 ቅርሺ። ሕጂ ደየላ ምስ በለት፣ ርኢ ተበላ ደየላ፣ እዋይ ኢሉ፣ ሪኣ፣ ተሪካ ክትሓፍር ግባካ። ተመሊሱ ናብቲ ገዛ ኢልካ ነታ 100 ቅርሺ ወስድ። ወለከ፣ ትግራዋይ ዶ ሓፍር፣ ሓንኽ ድዩ እዚኦም? ድሕንኽ እኮ እዮም ዝሰርሑ እምበር። ሕጂ ዓንተ ናይታ መጀመርያ እዚኣ ትግራዋይ ሓንኽ ዝበልካያ እዚኣ ሕጂ እዋ፣ ከምዚ እቲ ሰብኣይ ኢልካ፣ እዋ፣ ከምዚ ጌርካ እንተኾነ ሓፊርካ ብኡ ጌርካ እንተኾነ ከምዚ ሰሪቅካ ይመጣል። ከምዚ ድሕር ኣጋጢምካ ብኡ ጌርካ ምኸድካ እምበር ደምልሲ ነበረካ። ግን ደሓን እንካ ኢሉ ሂብዎ እቲ ሰብኣይ እታ ገንዘብ። ኦኬ፣ ራይት፣ ታንክ ዩ። ሕጂ ሲ ብምንታይ ኢና ንጸልኦም፣ ብምንታይ ኢና ንጸርፎም እንተ ኢልና ሲ፣ በቲ ግብሮም ኢና ንጸልኦም፣ በቲ ግብሮም ኢና እምበር ንሰብ ዋላ ሓንቲ ኣይጥረፍን፣ ንሰብ ዋላ ሓንቲ ደይበለካ፣ ታሽሙ ገይረካ ኣይተብዕልን ኢኻ፣ ኣይትዛረብን ኢኻ። ግን በቲ ግብሮም፣ በቲ ዝሰርሕዎ፣ ኣብ እቲ ሕጂ እዚ ዓንቶ ደልዓልካዮ፣ እዚ መሓርዶ ገለ ዝበልካዮ፣ ብዙሕ ሃተፍተፍተፍተፍ እዩ ድብል። ብዙሕ እዩ ዝዛረብ፣ ፈላጥ ኮይኑ፣ እንታይ ኮይኑ ዶ ገለ በለ ኮይኑ፣ ብዙሕ እዩ ዝዛረብ። ሕጂ እንታይ ኣለዎ መሲልካ? ሓንቲ ናይ መወዳእታ፣ የነጋ። እዞም ሰባት እዚኣቶም እንታይ ኣለዎ መሲልካ? ኢንፌሪዮሪቲ ኮምፕሌክስ ዝበሃል ኣሎ። ርእሰ ምትሓት ኣሎ፣ ነብሰ ምትሓት ኣለዎ፣ ብጣዕሚ ነብሰ ምትሓት ኣለዎ። ተረዲእካ? ብጣዕሚ ነብሰ ምትሓት ስለ ዘለዎም ተመጢጦም፣ ተመጢጦም፣ ተመጢጦም ከምዚ ኤርትራዊ ክገበሮ ክገብሩ እዮም ደልዩ። እዚ ኣብዚ ቪድዮ ደርእይዎ፣ እዚ ናይ ሕጂ ናይ 11 ለካቲት ዶ ኣብቲ ኤሪ ቲቪ ዝመሓላለፍ ስእሊ ደምፅዎ ናይ ትግራይ ትገለ ማለት እዩ። ናይ በዓል ባፅዕ፣ ናይ በዓል ኣፍዓበት ገለ ምሻሎ ዝመሓላለፍ። ንዑ ነታ ኤሪ ቲቪ ምሻላ፣ እታ ኤሪ ቲቪ ቆሪፆም ኩሉ ትኡ ደሎ የርእይዎ ማለት እዩ። ከም ናቶም ኣምሲሎም ማለት እዩ። ሕጂ ከምዚ ገይሮም እዞም ሰባት እዚኣቶም እንታይ ኣለዎም? ርእሰ ምትሓት ኣለዎም። ኣኸር ሕጂ ንሕና ክንርድኦ ኣለና ዘለና ርእሰ ምትሓት ኣለዎም። ንመን እዮም ዝጥምቱ መሲልካ? ነታ ኤርትራዊ፣ ኤርትራዊ እንታይ ገበረ? ቲቪኤርኤስ እንታይ ዝሰርሐት? በዓል ክገብሩ ከለዉ ኤርትራውያን እንታይ ስእሊ ምፅኦም ወይ እንታይ ሰሪሖም ኢሎም ንዓኦም ዝጥቀሙላ። ሕጂ እዚ እቲ ፀገም ኢንፌሪዮሪቲ ኣለዎም። እዚ ኣነ ብመወዳእታ ክብለካ ዝኽእል ማለት እቲ ዝገብርዎ፣ እቲ ዝዛረብዎ ገለ ገለ ብዙሕ ግዜ ተዘርዚሩ ኣይውዳእን እዩ። ግን እንታይ እዩ ናይ መወዳእታ ክብለካ፣ ርእሰ ምትሓት ኣለዎም እዞም ህዝቢ እዚኣቶም። ብዘይ ቀልዓለም ርእሰ ምትሓት ስለ ዘለዎ በቃ እሳ እታ ዝኾላ ሽግር ኣብ ዝጠእትዎም ዘላ ማለት እዩ። ተረዲእካ? ኣብ ኣዲስ ኣበባ ክኸዱ ከለዉ ትጋሩ ኮይኑ ክረኣዩ ደልዩ እንታይ እዮም ገብሩ? ኣምሓሩ ኮይኖም ደልዩ። ቅርብ እንተኢሎም ኤርትራዊ ተረኺቦም ከዓ ኣብዚ ወፃኢ ብስታሽሙ ከዓ ኤርትራዊ ክኾኑ እዮም ደልዩ። ድሕር ዝፈልጦም ኮይኑ ንኣብነት ሕጂ ድሕር እቲ ዓጋመ ምዃኖም ዝፈልጦም ድሕር ኮይኑ ኣብ ኣምሓርኛ ብዛረቡ ዋላ ብዚ ደገ ማለት እዩ። ኤውሮጳ ብኣምሓርኛ ብዛረቡ። እታ ቋንቋ ትሕፍሮም እንድያ። ትሕፍሮም እያ። ሕጂ ርእሰ ምትሓት ኣለዎም። እንታይ እሞ ትግራዋይ እኮ ሰብ እዩ፣ ዋላ ሓንቲ ፀገም ኣለዎ ድዩ? ኣነ ትግራዋይ እየ ኢሉ ነፊሑ ተኸደ እንታይ ፀገም ኣለዎ? ዝሕፍሮ ግን፣ እታ ትሕፍራ ግን እንታይ ብሽካ? ብግብሮም ሰረቕቲ ስለ ዝኾኑ፣ ጠላማት ስለ ዝኾኑ፣ ሓሶት ስለ ዝኾኑ እዩ ዝሕፍሮም። ትግራዋይ እዩ ዘልካሲ፣ መግለፂ ትግራዋይ እሱ ስለ ዝኾነ ማለት እዩ። ሕጂ እዚ ከምዚታት እሞ ከይብለካ ከይሕዘካ። Thank you. Thank you ቢኒ፣ የመስግነካ ነው። Thank you ሓቢቢ። ኦኬ። መርሃዊ፣ መርሃዊ ተኽሉ። መርሃዊ ተኽሉ። መርሃዊ ቴሌፎንካ የተልዕለና ኣለኻ። ሕራይ። ጀሜ እብራሂም። ጀሜ እብራሂም። ሄሎ ጂሚ። ደሓን ዶ? ሰላም ሰላም ሓቢቢ። ኣይዳ ሰምዓኒ ደለኻ? እወ ሰምዓካ ኣለኹ፣ ሰምዓካ ኣለኹ፣ ቀጽል። ሃሎ። ሰምዓካ ኣለኹ፣ ሰምዓካ ጂሚ። ሄሎ። ሃሎ ሄኖክ። ሰምዓካ ኣለኹ፣ ሰምዓካ። ሄሎ ሄሎ። እዚ ናይዚ ወዲ እንዲ ክዛረብ ደልየ። እዚ ወዲ እዚ መጀመርያ ኤርትራዊ እየ ክብል ጸኒሑስ ዳሕራይ ከዓ ትግራዋይ ኢሉካ። ዳሕራይ ጣፍ ይበቁል ኣብ ትግራይ ይብል። እንታይ ነቲ ኩዕንቲ ድዩ ጣፍ ዝሓስቦ ዋላ እንታይ? ነቲ ኩዕንቲ ካብ ትሕቲ መሬት ዝበልዕዎ ኣትዮም ወዳሕራይ ለመንቲ ትበል ገለይ ትብል። ለመንትን ፈረቓን እያ ኣኺ። ኣብ ኣዲስ ኣበባ ንሪኦም ነርና። ዋላ ክብለካ ኣለኹ ለይቲ ደሎ ያ ሄኖክ። ኣብ ኣዲስ ኣበባ ሲ ሓደ ሰብኣይ ማኪና ሃሪማቶ ኣብቲ መርካቶ ትበሃል፣ ካብ ፒያሳ ንመርካቶ እንዳኸድካ ሃብተ ጊዮርጊስ ድልዲ ትበሃል ኣሎ፣ ፈሊጥካ ኣለኻ? ኣብታ ጥቃ ናይ በንዚን ቦታ ኣላ። ሕጂ እዚ ሰብኣይ እዚ ኩሉ ክዳኑ ርቃዕ ወዲ ርቃዕ እዩ፣ ስፋይ ወዲ ስፋይ እዩ። ሰለስተ ኣርባዕተ ከሚቻ ኣለዎ። ለማኒ እዩ፣ ለማኒ እዩ፣ ፈሊጥካ ኣለኻ? ለማኒ እዩ፣ ማኪና ሃሪማቶ። ሕጂ ኣብ ዓድና ሰብ ማኪና እንድሕር ሃሪምዎ ምሽ ሕክምና ውሰዱኒ ገለመለ ይብል። እወ። እዚ ሰብኣይ እንታይ ኢሉ ፈሊጥካ ኣለኻ? ወዲቑ ብዛ መሬት ሲ ተጋሩ ረኣዩለይ፣ ተጋሩ ረኣዩለይ፣ ተጋሩ ረኣዩለይ ይብል። ኣነ ሕጂ ኤርትራዊ እየ፣ ምስቲ ፍርሂ ዘሎ ገለመለ ርሕቕ ኢለ እየ ዝጥምቶ ዘለኹ። ሕጂ እቶም ኣምሓሩ መፅኦም ይሕዝዎ፣ ገለመለ ይሕዝዎ፣ እንታይ ኮይንካ ገለ ይብሎ፣ ምርዳእ ስኢኖም። ሕጂ ክልተ ትግራዋይ ብጥቕኡ ሓሊፎም። ሕጂ ነቶም ተጋሩ እንታይ ይብሎም ፈሊጥካ ኣለኻ? ኣብዛ ብኢዱ ገይሩ እዩ ምልክት ዝህቦም ዘሎ፣ ፈሊጥካ ኣለኻ? ኣብ ምልክት ሂቡ ኣብዚኣ ክዳነይ ገንዘብ ኣለዋ እሞ ከይሰርቁኒ ሲ ረኣዩለይ ይብሎም። ሕክምና ውሰዱኒ ክንዲ ትብል። ዳሕራይ እታ ጅብኡ ኣብታ ሳልሰይቲ ጅባ ማለት እዩ፣ ሳልሰይቲ ንውሽጢ ከምዚ ጃኬት ትመስል ኣላ፣ ዳሕራይ ከሚቻ ነዋሕ ኢዳ፣ ብውሽጢ ከዓ ከምዚ ሓፃር ኢዳ ከሚቻ ዝተሰፈየት እያ፣ ብመርፍእን ፈትልን ዝተሰፈየት። ካብኣ ክንደይ ኣውፅኡ ትፈልጥ ዲኻ? ወላሂ ልዓዚም ሄኖክ ለይቲ እዩ ዘሎ፣ ኣይሕስወልካን እየ። 1650 ካብኣ ኣውፅኡ። ኩሉ ኣዲስ ኣበባ ለመንቲ ንሶም፣ ቆማላት ንሶም፣ ሓሰውቲ ንሶም፣ ንሰብ ዘትሕዙ ኣብዚ ኤሪትራዊ ኣሎ፣ ኣብዚ ኤሪትራዊት ኣላ ዝብሉ ንሶም፣ ቆማላት ሓሰውቲ ዝበልካዮም ውሒድዎም። ኣነ እንተ ዝኸውን ሄኖክ ብሚሳይል ናይ ሰሜን ኮርያ ገይረ ምደምሰስክዎም ነይረ። ኣነ ባ ምቐደምኩኻ። ወላሂ ብናይ ሰሜን ኮርያ ርኢኻ ብኡ ገይረ ትደምስሶ። ወይ ከዓ ከምዚ ናይ እስራኤልን ፈለስጢንን ዶብ ኢኻ ትገብረሎም ንዚኦም። ዶብ ትገብረሎም ተዓግቶም በቃ። እገዳ ትገብረሎም ከምዚ ናይ ፈለስጢን ርኢኻ እገዳ ጌርካ ጥሜት ትቐትሎም፣ ሓድሽ ወለዶ ስጋዕ ዝፍጠሩ ትውድኦም ኣብኡ። በታ ኩዕንቲ ጥራይ ክበልዑ። ነቲ ኩዕንቲ ናቱስ ጣፍ ኣለና ይብል። ኣብ ትግራይ ጣፍ ኣሎ፣ ካብ ዓዲ ኣምሓራ ዝመፆም ጣፍሲ ጣፍ ከማን ይኣቱ። ጣፍ ኣብ ኣዲኡ ጣፍ፣ ዓባዩን ኣዲኡን ኣቦሓጉኡን ጣፍ በሊዖም ኣይፈልጡን እዮም። ጣፍ ኢሉ ይዛረብ። ኮስታሪቶም ትምፃእ ንዓል ኣቡሆም። ብሰንኮም ህዝቢ ኤሪትራ ኣደዳ ስደትን ኣደዳ ሕማምን ኮይኑ ብሰንኮም። ናይ ብሓቂ። እዚኦም ዓሌት እዚኦም ክጠፍኡ ኣለዎም ሄኖክ። ወላሂ እዚ መንግስቲ ኤሪትራ ዝገብሮ ዘሎ ፅቡቕ እዩ። ኣማ ንሕና እማ ኣይንልምንን፣ ንሕና እማ መንግስቲ ኤሪትራ ባህሊ ብላዕሊ ይኸይድ እማ ብላዕሊ ይወርድ እማ ገለመለ ኢሉ ይዛረብ ነይሩ። ቀደም ህዝቢ ኤሪትራ ዝኸፈልና መስዋእቲ ከፊልና፣ ዝጠፍአ ጠፊኡ፣ ህዝቢ ኤሪትራ ክፅልምት ኣለዎ፣ ህዝቢ ኤሪትራ መንግስቲ ኤሪትራ ክጠፍእ ኣለዎ ዝብል ዝነበረ ሕጂ ትማሊ እዚ ናይ 44 ናይ ስዋኣት ንሕና እማ ክንልምን ሰላም ፅቡቅ እንድዩ እማ ክንልምን እቲ ዘረቦም ከማን ኣይርዳእንን እያ። ናይ ብሓቂ እንታይ ይብል ኣሎ ይርዳእንን እዩ። ሓሶት እንድዩ፣ ሓሶት እንድዩ ናቶም ክትርድኦ ይትኽእል ኢኻ። ጥልመት እዩ ኩሉ ሻዕ። ይልምኑ፣ ሕቆም ክንሰብሮም ኢና ዶ፣ ከምዚ ክንገብሮም ኢና ዶ ክብሉ ከም ዘይፀንሑ እማ ፕረዚደንት ኢሳያስ እማ፣ ይቅረ ክገብሩልና እማ ንሕና እማ ይቅረ ኢልና መን እዩ ተበዲሉ ይቅረ ክብል? መን እዩ ተበዲሉ? መን እዩ በዲሉ? ተስዓን ገለን ሽሕ ህዝቢ ኤሪትራ እንዳተሰጎጎ እኳ ብዓይንና ንሪኦ ነርና በኣዲስ ኣበባ። ክንደይ ሰብ ካብ ሻርዕ፣ ካብ መገዲ፣ ካብ ገዝኡ ተገፊፉ ሻዕብያ ደጋፊ ኢኻ ኢሎም 200 ትኸፍል ነርካ ዶ፣ ሪፈረንደም ኣድሚፅካ ዶ ኢሎም ዝሰግዎም ዝነበሩ ንሶም እንድዮም። እዚ ዓጋመ ጨነውቲ ምባል ኣውሒድካሎም፣ ሄኖክ ኣውሒድካሎም። እዚኦም ሚሳይል ኢኻ ትድርብየሎም፣ ምድረ በዳ ትቕይሮም በስ። ዋላ ኣብለካ ኣለኹ። ኣራይ፣ ሽክረን ለክ ያ ጂሚ። ኣልምሂም ኣብዚናልካ ንኻልኦት ዕድል ክንህብ። ዋላ ሽክረን ለክ ያ ጂሚ። ኣራይ፣ ቴንክ ዩ። ኣዝየ የመስግነካ ጂሚ። ወይን ካሪ ኢኻ ካብ ዶብ ናይ ኤሪትራ ስጋዕ ዶብ ናይ ሱዳን፣ ዶብ ናይ ኣምሓራን ዶብ ናይ ዓፋርን ርኢኻ ኩሉ ቦምባ ትገብረሉ ወይ ከዓ በንዚን ኣፍሲስካ ብላዕሊ ኣየር ክርቢት ትእትወሉ በስ ካላስ። ሽክረን ጂሚ። ወላሂ ራዚ። ሽክረን ጂሚ፣ ኦኬ፣ ሽክረን ኦኬ። ሓቢቢ። ቴንክ ዩ። ኦኬ፣ ኦኬ። ቴንክ ዩ። ኦኬ፣ ቻው። ኦኬ። እስኪ እዚ መን እዩ? እንታይ ይዛረብ ዘሎ? ኣብርሃ ኣሰፋ። ኣብርሃ ኣስፋ። ኣብርሃ ኣስፋ። Please leave a message. ኣይትደውል በል፣ ድሕሪ ዘይተልዕሎ። ኦኬ፣ መርሃዊ ተኽሉ እውን። ኦኬ። Please leave a message. ኦኬ፣ በረኸት ተስፋይ እውን የለኻን ቢዚ ኣለኻ። ኦኬ፣ እንታይ ጌም ኢዝ ኦቨር ማለት ፀወታ ኣብቂዑ ማለት እዩ። በጃኹም ንድሕሪት ኣይንመለስ። ክሳብ መዓስ ኩሉ ኣራይ፣ ተሺ፣ ተሺ፣ ቴንክ ዩ። ኣራይ፣ ሓንቲ እዚ ወዲ ዕቑቤ እስኪ እንታይ እዩ ዝብል? ኣባድዕ ሸጥካ፣ ናብ ስደት ዝኸድካ እታ ደንቆሮ፣ እቲ እምሮኻስ እንታይ እዩ መሊኡ? እዚ ወዲ ማሕበር ለማኖ ትግራይ እንዲ ንሕና ኩልና ክንገድፎ። ሃብተ ሓድጉ። ኦኬ። ሃብተ ሓድጉ። ሃብተ ሓድጉ። ኣለዋ ሃብተ። መርሓባ። መርሓባ ቤክ፣ ከመይ ምሳኻ? ሰላም። ሰላም ዲ ኩሉ? ኣማን ያ። ሕራይ ኣብ ላይፍ ኢኻ ዘለኻ፣ እንታይ ክንብል? ኣይ፣ ኣነ እኳ ብዝያዳ ተፈለጠኛ። ብዝያዳ ግን ከም ምኽሪ እቲ ናይ ሃገርና ተፀቐጥና ኦረዲ ንሳቶም ኣቢሎም እዮም ኢሎም እዮም ትግርቲ ዝገበርዎ። ካብኡ ዝዓቢ ፍሽለት የለን። ኣብቲ ናይ ሃገርና ጥራይ ክነድህብ ክንኽእል ኣለና እየ ዝብል ኣነ ብዙሕ እንታይ ሽሙ። ኣራይ፣ thank you። እንታይ ሽሙ የለን ካልእ። ኣራይ፣ የቐኒለይ፣ የቐኒለይ። የቐኒልና ኢታ ብምድዋልካ። Thank you ሓቢቢ፣ thank you። ሕራይ፣ እዚኦም እዮም ነርኩም። ምናልባት ሕጂ መደምደምታ ክንገብረሉ እንታይ ክብል ደልየ፣ ምናልባት ሕጂ እዚ ኣትዩ ዝፀንሐ ሕጂ ፅቡቕ እዩ። ምክንያቱ ትግራዋይ እንታይ እዩ ንዓና ተመሲልካ ምእታው እዚ ባህሪ እዮም። ኣነ ወዲ ስውኤ፣ ኣነ ወዲ ተጋዳላይ፣ ኣነ ወዲ ሓማሴን፣ ኣነ ወዲ ሰራይ፣ ኣነ ወዲ ኣኩሎጉዛይ፣ እዚ ስርሖም እዩ። ነፋሓይቶ ሸሞንተ ሕብሪ እንተሎ ቅድሚኡ ሸሞንተ እየን መሲሉ እዩ ዝኸይድ። እዚ ከሰክፈኩም የብሉን፣ ዋላ ሓንቲ ከሕፍረና ከማን የብሉን። እዚ ባህሪ ስለ ዝኾነ ናይ ትግራዋይ ንሕና ካብ ሕጂ ጥራይ ከይመስለኩም ግን ልቢ ትግራይ ዝበሃል ኣብ ኤርትራ ዘሎ ትፈልጥዎ ዶ? ኦሪት ዘፍጥረት እቲ ጽርግያ እቲ ዝኸፍአ ጥውይዋይ እዩ። ልቢ ትግራይ ተባሂሉ ሽም ግን ማህተም ኣለና ንሕና። ካብዚ ተበጊሶም ኣቦታትና ልቢ ትግራይ ኢሎም ኣባና ስጋዕ ሕጂ ስጋዕ እዛ ትማሊ ዝረኣኹም ሕብሪ ዓይንኹም ደስ ኣይበለናን ኢሎም ተሰዲዶም። ኣብ ትግራይ ከምዚ ዝበሎ ጂሚ ኩዕንቲ እምበር ዝወቅል ጣፍ የለን። ትግራዋይ እውን ጣፍ በሊዑ ኣይፈልጥን እዩ፣ ኣይፈልጦን እዩ። ምክንያቱ የለን መሬቶም ጣፍ ዝኸውን ኣይኮነን። ዓቕምኻ የለን። ሰብካ የድልዮ እዩ፣ ጸጋኻ የድልዮ እዩ። ጣፍ ዓዲ ኣምሓራይ ሃብታም ወይ ከዓ ኦሮሞ ዓዲ ሃብታም ካብኡ እዩ ዝመጽእ። ብመገዶም ገይሩ ከዓ ንሓኒ ኤርትራ ሓልፍ ነይሩ ኸውን ብኣሞይ። ሕጂ እኮ ክንደይና ከይረኽብዎ። ምናልባት ሕጂ ግን ኣነ እንታይ ክብሎ ደልየ፣ ኩሉ ግዜ እዚ ኣርእስትና ንምንታይ ኢና ኣምፂናዮ? ሓሳቦም ዝሕፍር እዩ፣ ግን ንሶም ዘይሓፍሩ። ኣየናይ እቲ ሓሳቦም ከምዚ ንብሎ ዘለና ማለት እዩ። ዝሕንኽ ዝዛረቡ እሞ ዘይሓንኩ ከዓ፣ ዝሕፍር ዝዛረቡ እሞ ዘይሓፍሩ ከዓ። ሕጂ ብዛዕባ እዚ ኣጋኣዝያን ዶ፣ ብዛዕባ እዚ ዝበልኩኹም ናይ ሆስፒታላት ዶ፣ ብዛዕባ እዚ ተሓሪድና ዶ፣ እዚ ብዛዕባ ኣጋኣዝያን ዶ፣ ብዛዕባ ኣሕዋት ኢና ዶ፣ ብመንፅር ትግራዋይን ኤርትራውን ሓው ክኸውን እንድሕር ኮይኑ፣ ዋ፣ ሰማይን ምድርን ክላገብ ይቐልል። ትግራዋይ ንኤርትራዊ የፍቅሮ እየ እንተኢሉ ሰማይን ምድርን ክላገብ ይቐልል። ትግራዋይ ንኤርትራ ይሓልየሉ እየ እንድሕር ዝብል ኮይኑ ኣብ ሓጋይ ጸሊኻ ማይ ምህራም ይቐልል። ትግራዋይ ሓወይ እዩ ዝብሎ ንኤርትራዊ ኢልካ ካብ ትኣምን ኣብ ግዜ ለይቲ ሲ ፀሓይ ክትወፅእ ክተቑፅእ ይቐልል። ኩሉ እዚ ናይዚኦም ብጥልመትን ክሕደትን ዝተለዓጠጠ ካብ በዓል ኣቦኦም ሃፀይ ምኒልክ ስዋ ኣትሒዝካ በዓል ገለመለ፣ እዚ ኩሉ እዚ ስጋዕ እዚ ሕጂ ዘለናዮ። ሕጂ እዚ ዝዛረቦ ዘሎ ከዓ ፖለቲካ ናይ ኢሳያስ እዩ። ፖለቲካ ኢሳያስ እንታይ ድብል? ጠንካራ ትግራይ ክትህሉ ይብል። ኣየንታ እታ ትግራይ? ትግራይ ማለት ኤርትራን ትግራይን እዚአን ሓደ ትግራይ እየን ዝብሉ። ሕጂ ትግራዋይ ምሳና ሓደ ክኸውን ፅዒሩ እዩ፣ ዘይፀዓረ ኣይኮነን። ፈቲኑ እዩ፣ ዘይፈተነ ኣይኮነን። ሱርማ ባሮንቲ ቆሪስናስ ኣስመራ እዩ ድራርና፣ ምልጭ ምልጭ ብልና ፍየሮ የባ ሴማፎሮ ኣብኡ የጋንየና ዝበለ ትግራዋይ እዩ። ክንዲ ዝሃለቐ ህለቕ ኩናት ክንቅፅል ኢና ዝበለ ትግራዋይ እዩ። በዓል እግሪ መኻን ልዕሊ 20,000 ዝኾኑ ወተሃደራት ከሲኖም ምስ ኣልጋዮም፣ ምስ እንታይ እዮም ዝበሃሉ ሽሞም ሃቡኒ። እዞም ኣልጋይ ድዮም ዝበሃሉ ዋላ ኣልገይ ዝበሃሉ እቶም ደድሕሪ እቶም ዝኸዱ ቀበርቲ። መለስ ባዕሉ እዩ ኣዝዩ ዝበቲ ኩናት ኣባይ ፀሃየ ኣሉ ኢሎም ኣይነበረን ኢሎም። ነዚ ኩሉ እዚ ዝነበረ ኣብ ክብሪ ህዝቦም ክብሪ የብሎም፣ ኣብ ሃገሮም ክብሪ የብሎም። እሳቶም ኣብ ምስራቅ መሬትን ኣብ ምሻጥን ኣብ ነናይ ውልቆም ገንዘብ ዝፀኒሖም። እዚ ከዓ ምሁር ናይ ትግራይ ተባሂሉ ይፅዋዕ። ትግራዋይ ስለ ዝኾነ፣ ወዲ ዓድዋ ስለ ዝኾነ፣ ወይ ዘመዱ ነበይ ስብሓት ወይ ከዓ ንመለስ ስለ ዝኾነ ተዘይኮይኑ፣ እዚ ምሁር ናይ ፖለቲካ እንድሕር ዘለዋ እታ ሃገር መን ድዩ መራሒኣ? ደብረፅዮን። ሓደ ቀሽማ ኢሎምኒ፣ እስቲ ብፅሓሉ እቲ ወደይ ትራኸብ ኢኻ ኢሎም። ግደፍ፣ ግደፍ፣ ግደፍ በሎ ኢኻ። ኣይለዮም ኣነ። ኣቦ ቀሺ ክስቶ ግደፍ ኢለዮም ኢለካ። እዚ ፕሬዚደንት ናይ ትግራይ ድሕን ንክዛረቡ ደይሓንኩ እዚኦም። ምናልባት ኩሉ ግዜ ግን ንሕና እንታይ ክንገብር ኣለና? ሕጂ ሎባ ናተይ እያ፣ ኣነ ናትኩም ናብ ኤርትራውያን እያ፣ ኣብቲ መወዳእታ ናትና ደይ ንገብር ዝብል ዝበዝሕ ሰብ። ዜርና ዜርና ናባና ኢና ንመፅእ። እዚ ካብ ኮነ እዚኦም ፀላእትና፣ እዚ ካብ ኮነ ግብሮም፣ እዚ ካብ ኮነ ስርሖም፣ ንሕና ከ እንታይ ንግበር? ዝኾነ ኤርትራዊ ምናልባት ሓደ ሓደ ግዜ ሲ ሰላም ኮይኑ እዩ ተባሂልካ ንትግራይ ጉያ፣ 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 ጉያ። ሕጂ ተኣሲራ እንድሕር ፀኒሓ ሓንቲ ብተይ ትዕንድር እያ። ሕጂ ፀጊባ እያ። ኣብታይ ግን እንታይ ገብራ? ካብ ፀጊበን ድዘላስ ዘላ ኢለን ርእየን ኢለን ድዘላ በዝሒ። ክንፈልጦ ዘለና ከምኡ እየን ዝፈልጣ ኣብታይ። ዝኾነ ሰብ ከኣ ሲ ንኢትዮጵያ ከይዳ ኣሎ ኢሉ ዝኸይድ በዝሒ እንታይ እዩ መኸይዲ ዘይፈለጠ። ኣብ ትግራይ እቲ ዝኸፍአ ድኽነት ስራሕ ኣልቦ ዝኾነ ሃገር እዩ። እቲ ዝኸፍአ ህይወት እዩ። እቲ ዝሓመቐ ህይወት እዩ። 8 መዓልቲ ክትቅንይ ትኽእል ኢኻ ኣብ ትግራይ። ኣብ ኤርትራ ለሚድካ ኣብ ትግራይ ኣይትቕንን ኢኻ። ኩሉ ግዜ ግን ክንፈልጦ ዘለና እዚ ምናልባት ምስ ትግራይ ኣሕዋትና እዮም፣ ኣብዚ ሰሪሕና፣ ኣብዚ ገለ፣ ኣብዚ ጌርና፣ ኣብዚ ጌርና። ተጋሩ መጀመርያ ስጋብ ሕጂ እቶም ብተመን ዝምሰሉ፣ ብተመን ናይ ሳህራ ክሳብ ሕጂ ካብ መሬትና ኣይንወፅእን ኢሎም ዝኣብዩ ዘለዉ፣ ክሳብ ሕጂ ነቲ ሰላም ዘይተቐበልዎ እዩ። ክሳብ ሕጂ ጠቕላላ ነቲ ሰላም ብሰብ ብስርማ ኣይኾንን። ንሕና ዘይብሉ ሰላም ሰላም ኣይኾንን። ንሕና ዘይብሉ ሰላም ሰላም ክኸውን ኣይኽእልን እዩ። ክንዘርጋ ኢና። እዚ እቲ ትግራዋይ ዝበሃል ኣብ ቀርኒ ኣፍሪቃ ብሰላም ክነብር ዘይክእል ናይ ስራሕ ስለ ዘይኮነ እዩ። ናይ ስርቂ ናይ ምጥፍፋእ ኣብ ግዜ ኮይና ጥራይ። ስለዚ እዚኦም ስለ ዝኾኑ ዜጋታት ግን ንሕና ኩሉ ሻዕ ለባማት ክንከውን ኣለና። ክንግራህ የብልና። ትግራዋይ ክንግራህ የብልና። ትግራዋይ 10 ግዜ፣ 10 ግዜ፣ 10 ግዜ፣ 10 ግዜ ግን ኩሉ ግዜ እዚኦም ድሕንኽ ዝዛረቡ ግን ኣይሓንኩን እዮም። ሎማዓንቲ ካልእ ዛረብ፣ ፅባሕ ካልእ ዛረብ፣ ካልእ ዛረብ፣ ካልእ ዛረብ። እዚ ፖለቲካ ኢሳያስ ዶ ፖለቲካ ናይ ገለ? እዚ እንታይ ብዛዕባ ኢሳያስ እንታይ ኣፍሊጥዎ ምስኪናይ እዩ? ሸሞንተ ኣድጊ ክሕሉ ዘይክእል ሰብ፣ ብዛዕባ ሸሞንተ ኣድጊ ክምህር ዘይክእል፣ ብዛዕባ ሸሞንተ ጅርባ ዘለዎ ማይ ኣመላላእ ዘይፈልጥ፣ ብዛዕባ ፖለቲካ ናይ ኢሳያስ ምዝራብ። እዚ ከዓ እዚ እቲ ድሕኒ ክዛረቡ እሞ ደይሓንኩ ዝብለኩም ከምዚኦም እዮም እሞ ኣብቲ መሳርዕና እዚ ክኸውን ኣለዎ። መሳርዕና ክንብል ከለና ኩሉ ግዜ ፈቲና ጸሊእና ሓድነትና ክተርር ኣለዎ። እቲ እሶም ብራዕራዕ ዝብሎ ዘሎ ብራዕራዕ ናቶም ትርጉም የሎ፣ ዋጋ ደሎ ከይመስለኩም። እቲ 90% ህዝቢ ትግራይ ኣብ ጥሜትን ድኽነትን ኣብ ቁማልን ዕርቃንን ዘሎ እዩ። ኾነ ትግራዋይ ሓሊፍለይ ድብለ እንተኾይኑ ከይድ ካብ ምዕራብ ትግራይ ይኸይድ። ኣብ ጥሜትን ኣብ ዓዘቕቲ መከራን ዘሎ እዩ። ስለዚ ሲ ኣብ ከምዚ ነድህብ ናይ ሎም ምሸት ኣርእስና መቸም ዝሕኒ ክዛረቡ ዘይሓንኩ ድብል ኣርእስና ከዓ በዚኦም ክንዛዝም ኢና። ምናልባት እቶም ደይትገድፍዎም በዚኦም ገለ እንድሕር ኮንኩም ሕጂ እቲ ሶሻል ሜድያ ናትና ቅድም ክንፈልጦ ግባኣና። ንሕና ሶሻል ሜድያ እንታይ እዩ ትርጉሙ እዚ ናትና ብፍላይ መደብና መደብ ደቂ ሓደ ልቢ ህሉው ኩነታት ኣንጻር ናትና ዝኸይድ ኣንጻር ሜድያታትና ዝጎስጎስ ንህዝብና ከልምስ ዝጎይ ለይትን ቀትርን ሓቂ ከምስል ንህዝብና ዝጎይ እዚ ነዚ ንምፍሻል እዩ ቀዳማይ ስራሕና። ስለዚ ትግራዋይ ካብ ቀደም ንቃለስ ነይሩ ምሳና፣ ሕጂ ካብ ምስኡ ክንቃለስ ኢና። ስለምንታይ ብሬን ሒዝካ ምውጋእ የለን ኣብዚ። ነቲ ትግራዋይ ዝበሎ ሓሶት ብሓቂ ጌርና ከዓ ምፍሻል፣ ነቲ ትግራዋይ ዝብገሶ ዘሎ መገዲ ንዑ ምዕፃው፣ ነቲ ትግራዋይ ዝብገሰሉ ዘሎ ሓሶት ብሓቂ ጌርካ ምቅፃል ስለ ዝኾነ እዚ ቀዳማይ ዕላማና እዩ። እዚ ከዓ ኣይንገድፎን ኢና፣ ንሳቶም ከይገደፍና ከዓ ኣይንገድፎም ኢና ንሕና። ስለዚ ነቲ ሓቂ ነቲ ህዝቢ ክነብርሃሉ ስለ ንደሊ ማለት እዩ። ስለዚ ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኩሉ ግዜ ከምቲ ንብሎ ከዓ ክብርን ሞጎስን ነቶም ንስለይ ንስለኹም ኢሎም ዝሓለፉ ጀጋኑ ሰማእታትና፣ ስንኩላትና ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ከጋብዘኩም እየ። ከመይ ዝመሰለት ሙዚቃ? ኦኬ። ኦኬ። ሸጋኒ ላሊታ ጥረት መራኩ ልደለል ባልየ ቤተት ሓተቱ ግልጋት ሓሳብ ትከተል ሰልማ ምኔንታ ታክልት ዲበ ውስትር ኣዋልታ ቃለ ልስላለ ትከለል ኤደር ዲማ ይገድሎ ኤደር ዲማ ይገድሎ ኤደር ዲማ። ኣዝዩ ፉሕፉሕ ዝብል ህይወትን እዩ ዝሓልፍ ዘሎ። ግን ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውዶ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ግዒኻ ዓዊድካ ናብ ለምዒ፣ ነኺስካ መጊግካ ጠዊፍካ ስምዒ፣ ቆፎ ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጣር ቁልዒ፣ ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውሒ፣ ኣገናዕ ኣታ ተጋዳሊ፣ ተጋዳሊት፣ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ፣ ወሲኑ ዘይምናዕ፣ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርሕ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልዕ፣ ካራ በሎ ሴፍ ክዝልዝል ዝፈልሕ፣ መስማር በሎ ዓረር ኣንጻርካ ዝበልዕ፣ ጎዲሙ ተለዊኡ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግሕ ዝገርሕ፣ ዓርሚሙ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዘረየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጥራሕካን ሸዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከካ ኪንዮ ሞት ሳጊሙ፣ መዳፍዕ ጽብኣት ኣድራጋ ለጒሙ፣ መስመር ህላዌ ረጪሙ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምበኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ባርጻት ዝበጽሕ ሽሙ፣ ኣበየሎ ኮረኔል ምስ ጉርኡ የሐይትን ሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጅቱ ሰሲኑ፣ ናቕፋ ዝወለዶ ብናቕፋ ሸጊኑ፣ ሃገረይ ዝበለ ንባዕዱ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሩ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ትሒትኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ! ብዘይ ሆሆ ዋዕዋዕ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰውድ ህጠር ቅናዕ። እወ፣ ኣረብሪብካዮም ዘይሕለል መረብረብ። በብሓደ ከይዶም እናበሉ ጠረብረብ። ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ። በድኦም ክሃጉግ ምድርኻ ይግርብ፣ ትሾኦም ክንኪ ዓይነትካ ትሸርብ። ክረቁ ብሰኣን ንስኻ ትድርብ። ወሓይዝ መሊኡ ሩባ ዓይኒ መረብ፣ ኩሉ መስኖ ኮይኑ ጃሕጃሕ ዝብል መትረብ። ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ። እዋን መጺኡ ክልተ ሳዕ ዘዛርብ። ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዘሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረት ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉንዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ከንክሉ፣ ብጠብጠብቲ ሕቖ ፈቲኖም ከትክሉ። ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትበግሶ፣ ንናብራን ንሓራን ንሳ ትቕልሶ። ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ኣርያ፣ ደቃቕ ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ መክት ጸዓት ተረብርብ ቀድሓይ፣ ከረን ባጽዕ ብዘይበኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊዳ ምስቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣፍዓበት ሰጊራ ናብ ባጽዕ ሓሊፋ። ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ዝጸበያ ቅዱብ ብፍቕሪ ዝሃርፋ። ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ። ፍቕርን ስኒትን መኽሰብ ውሉል ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ። ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓፊሑ፣ ክንበጽሕ ዝብሉኻ ምጸና ዘብዝሑ፣ ከይሓተትካዮም ቢዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከልምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻኢ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ ኣታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቕሪቑ ሳልኡ ሳላኺ፣ ኣገናዕ፣ ኣገናዕ።